ኣጆኹም ኣብ ዘለናዮ ሓፍ ኢልና እስኪ ቃል ኣምላክ ከንብበልኩም እየ። ጎይታ ማእኸልና እዩ፣ እግዚኣብሔር ይመስገን። መንፈስ ቅዱስ ብርእሲ እዩ ዝግልገል ኣሕዋተይ፣ ሰብ ኣየገልግሎን እዩ። ኣብ ማቴዎስ 5ይ ምዕራፍ እየ ቁሩብ መዓልታት ክዛረብ ኣብ ውሽጠይ እግዚኣብሔር ኣቐሚጥዎ ዘሎ። ብኡ ሎማዓንቲ ሓንቲ ጥቕሲ ኢና ክንርኢ ማለት እዩ። ዝሓለፈ ሰሙን ኣፉ ምስ ከፈተ ከምዚ እናበለ ድማ መሃሮም፣ ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም ኢልዎም ነይሩ። ሎማዓንቲ ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም ዝብል ክንርኢ ኢና። ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም። ጎይታ ኣብ ማእከልና ስለ ዘለኻ ተመስገን። እግዚኣብሔር ኢድ ሰብ ስለ ዘየገልግለካ፣ ንስኻ ግን ብመንፈስካ ስለ ትግልገል ተመስገን። ጎይታ ኣብ ማእከልና ኮይንካ እግዚኣብሔር ካብ መጀመርያ ኣትሒዝካ ክሳብ ሕጂ እግዚኣብሔር ተገልግለና ዘለኻ ንስኻ ኢኻ። ጉልበት ሰብ ንዓኻ ኣየገልግለካን እዩ። ፍልጠት ሰብ ኣየገልግለካን ኣየኽብረካን እዩ እግዚኣብሔር። ንስኻ ብመንፈስካ ኢኻ ትግልገል። ገለ ከም ዝጨንቀካ ሰብ ኣየገልግለካን እዩ እሞ እግዚኣብሔር ሕጂ እውን ቃልካ ብመንፈስካ ጌርካ ኣብ ማእከልና ኣፍስሶ። እግዚኣብሔር ተዛረበና። ሎሚ ምሸት ንልባትና ዝኸውን እግዚኣብሔር፣ ንነፍሲ ወከፍና ዝኸውን ቃል ለኣኸልና። ቃሉ ልኢኹ ኣሕወዮም ከም ዝተባህለ ሎሚ ምሸት እግዚኣብሔር ቃልካ ክትልእኸልና፣ ከተሕውየና እግዚኣብሔር፣ ክትፍውሰና እግዚኣብሔር፣ ካብ ጎዳጉድና ከተውፅኣና እግዚኣብሔር፣ ካብ ድኻምና ከተበርትዓና እግዚኣብሔር፣ ካብ ሓዘንና እግዚኣብሔር ክትጸናንዓና እግዚኣብሔር፣ ካብ መውደቕትና ካብ መስበርትና ክትዝነና እግዚኣብሔር፣ ቃልካ ክትልእኸልና ንኹላህና ኩሉን ብኹሉን ዝኸውን ቃል ኣለካ እሞ ብየሱስ ክርስቶስ ስም ቃልካ ለኣኸልና። እግዚኣብሔር ንስኻ ካብ መጀመርያ ኣብ ማእኸልና ጸኒሕካ ኢኻ፣ ሕጂ እውን ኣብ ማእኸልና ኣለኻ። ክብርኻ እግዚኣብሔር መመሊስካ ኣብ ማእኸልና ኣግህዶ። ንቃልካ እግዚኣብሔር ስልጣን ቃልካ ኣብ ማእኸልና ግለጾ። እግዚኣብሔር ምሳና ከም ዘለኻ ምስ መንፈስካ ኮይንካ እግዚኣብሔር ምስ መንፈስና ትምስክረልና ስለ ዘለኻ ተመስገን። ጎይታ ሕጂ ድማ እዚ ግዜ ንዓኻ ነማዕቁበካ ኣለና፣ እዚ ቦታ ንዓኻ ነማዕቁበካ ኣለና። ቃልካን መንፈስ ቃልካን ንልብና ይዛረቦ። ንስኻ ኣይትከልከል እግዚኣብሔር። ወእግዚኣብሔር ገለ ኣብ ማእከልና ብጀካኻ ካልእ ኣይረአ። እግዚኣብሔር ኩሉ ብዛዕባኻ ይኹን። እግዚኣብሔር ኩሉ ብኣኻን ንኣኻን እዩ። ክብሪ ዝግባኣካ በይንኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን። ጎይታ ይባርኩም። ክብሪ ንኣምላኽ ይኹን። እንኳዕ ደሓን መጻኹም። ክብሪ ንኣምላኽ ይኹን። ዝሓለፈ እዋን ተዛረብኩሉ ምንም ክዛረቡ ኣይክእልን እየ። ስለዚ እግዚኣብሔር ይመስገን፣ ናይ ሎማዓንቲ ዘሎ ኣብ ልበይ ከካፍለኩም እየ። እታ ቃል እንታይ እያ ትብል? ጎይታ ክምህሮም ከሎ ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም ኢሉ ጀሚሩ። ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም ዝብል ርኢና ኢና። ሎማዓንቲ ድማ ዝጉህዩ ዝብል ቃል ምጉሃይ፣ ምናልባት ምጉሃይ ክብል ከሎ ጎይታ ብዛዕባ ናይ ስጋ ጓሂ ማለቱ ኣይኮነን። እቲ ብፅእና ዝበልናዮ ሓጎስ ማለት እዩ፣ ሰላም ማለት እዩ። ኣምላኻዊ ሰላም፣ ኣምላኻዊ ሓጎስ፣ ኣምላኻዊ በረኸት ወይ ድማ በረኸት እንረኽቦ በዚ ምዃኑ ጎይታ ሚስጢር በረኸት፣ ሚስጢር ሓጎስ፣ ሚስጢር ሰላም ጎይታ ይዛረብ ኣሎ። ካብቲ ሚስጢራቱ ሓደ ዝዛረቦ ዘሎ እንታይ እዩ? ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም። እዚ ምጉሃይ እዚ መንፈሳዊ ጓሂ እዩ፣ ስጋዊ ጓሂ ኣይኮነን። ምናልባት ንምንታይ ከም ንጉሂ ዳሕራይ እውን ጽቡቕ ገይረ ከግህዶ እየ። ግን እዚ ጓሂ ዝብል ዘሎ ስለ ጎይታ ብሓጢኣትና እንጉህዮ፣ ብድኻምና እንጉህዮ ጓሂ ማለት እዩ። እምበኣር ብሓጢኣትካ ወይ ብድኻምካ ሓላፍነት ወሲድካ ናይቲ ዝገበርካዮ ጌጋ፣ ናይቲ ዝደኸምካዮ ድኻም ክትጉህ ከለኻ ንዕኡ እዩ ዘመልክት ዘሎ። ስለዚ ክርስትያን ጥራይ ዘይኮነ ኩሉ ሰብ ድኹም ስለ ዝኾነ ብኣተኣትዉ ኣወጻጽኡ ዝገብሮ ኣብ ቅድሚ ኣምላኽ ዝገብሮ ብምሉኡ ንኣምላኽ ከም ዘጉሃዮ ሓላፍነት ወሲዱ ክጉህ ከሎ ነዚ እዩ ዝዛረብ ዘሎ። ምናልባት ኣብ ድኻምና ክንደክም ከለና፣ ክርስትያን ክደክም ከሎ ወይ ድማ ኣብ ሓጢኣት ክመላለስ ከሎ፣ ብዘይ ምእዛዝ ክኣቱን ክወፅእን ከሎ ምኽንያቱ ባዕሉ ምዃኑ መጀመርታ ንእሽተይ ክዛረብ። ቃል ይመልሰለይ ኣሎ እሞ ክተዕርዩለይ ትኽእሉ ትኾንኩም ብሩኻት፣ ጎይታ ባርኩም። እሺ፣ ስለዚ ክርስትያን ዝደክም ምናልባት መብዛሕትኡ እዋን ገለ ክገጥመና ከሎ፣ ክንደክም ከለና፣ ነገራት ክለዋወጥ ከሎ እነመኽንዮ እንታይ እዩ? ከምዚ ስለ ዝኾንኪ እየ፣ ከምዚ ስለ ዝኾነ እየ፣ እዛ ሓጺርኒ ንብለሉ መብዛሕትኡ እዋን ድኻምና ኣይንእመን ኢና። ነገር ግን ብድኻምና ተኣሚንና፣ ጎይታ ዘሌና ግን ብድኻምና ተኣሚንና ክንጉህ ከለና፣ ክንእመን ከለና፣ ነዚኦም እዩ ጎይታ ዝዛረበሎም። ቀስ እንዳበልኩ ምናልባት ጳውሎስ ሓደ መዓልቲ፣ እስኪ ተሜ ሓወይ፣ እዛ ማይክሮፎን ትጋጭወኒ ኣላ፣ ከተዕርዩለይ ትኽእሉ ዶ? ጎይታ ባርኩም። ጳውሎስ እንታይ ኢሉ? ኣብ ሮሜ 7:24 ብዛዕባ ሓጢኣቱ፣ ብዛዕባ መገዱ ክዛረብ ከሎ፣ "ዋእ ኣነ ምግዱር ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ ይኽእል?" ኢሉ። ሕጂ ብዛዕባ ሓጢኣትና ዝምልከት፣ ብዛዕባ ኣነባብራና፣ ብዛዕባ ድኻም፣ ብዛዕባ ንኣምላኻዊ መገዲ ዘይምንባርና ሓላፍነት ኢና ክንወስድ ዘለና። "ዋእ ኣነ ድኹም፣ ዋእ ኣነ ሓጺረ፣ ከም ዝግብኣኒ ኣይኮንኩን" ኢና ክንብል ዝግብኣና እምበር፣ ንኻልኦት ሰባት ክነጥብቖ ወይ ድማ ናብ ኩነታት ክነጥብቖ፣ ናብ ኣዕሩኽትና፣ ናብ ፈተውትና፣ ወይ ከምዚ ስለ ዝኾንኩ ከነመኽኒ ፍቓድ ኣምላኽ ኣይኮነን። መጽሓፍ ቅዱስ፣ ኢንፋክት፣ ያዕቆብ ክዛረብ ከሎ እንታይ ኢሉ? "ነፍሲ ወከፍ ሰብ ግና ብገዛእ ትምኒቱ ተስሒቡን ተሓቢሉን እዩ ዝፍተን" ኢሉ። ናብ ሓጢኣት ክንወድቕ ከለና፣ ባዕልና ሰብ ብፍቓዱ ብምርጭኡ እዩ ዝደክም። ክትደኽሙ ከለኹም፣ ክንደክም ከለና፣ ባዕልና ኢና ብምርጫና፣ ብሰንኪ ብትምኒት ተሳሒብና፣ ተሓቢልና ንወድቕ ማለት እዩ። ስለዚ ምናልባት መጀመርታ ቅድሚ ናብ ንስሓ ምዝራበይ እምበኣር፣ መጽሓፍ ቅዱስ እንታይ ኢሉ? ኣብ መጽሓፍ ቅዱስና ኣዳም ካብ መጀመርታ ሓጢኣት ምስ ገበረ፣ ሄዋን እውን በዓላ እንታይ ኢላ? ሄዋን ንኣዳም፣ ኣዳም እዩ ክትብል ከላ፣ ኣዳም ድማ፣ ሄዋን ንተመን ክተመኽኒ ከላ፣ ኣዳም ድማ ንሄዋን ከመኽኒ ከሎ፣ ብድሕሪኡ እውን ከምኡ እናበሉ መጽሓፍ ቅዱስና ክትሪኦም ከለኻ፣ ከመኽንዩ ከለዉ ኢኻ ትርኢ። ባዕሎም ሓላፍነት ክወስዱ ከለዉ፣ "ኣነ እየ ደኺመ፣ ተመን ምስ ሓተተኒ ክሰምዖ ኣይነበረንን" ኣይበለትን ሄዋን። ከምኡ እውን ኣዳም እውን ምስ ነገሮ እግዚኣብሔር ክሓቶ ከሎ ዝገርመኩም፣ ኣዳም ሽዑ ሽዑ ክብሎ ዝግብኦ እንታይ ነይሩ? "ኣነ ክሰምዓ ኣይነበረንን፣ ክእዘዘካ ነይርኒ፣ ደኺመ፣ ወዲቐ" ኣብ ክንዲ ዝብሎ፣ "እታ ዝሃብካኒ ሰበይቲ ንሳ እያ ኣስሒታትኒ።" ኢንፋክት ዝገርመኩም፣ ንእግዚኣብሔር ንዑ እዩ ተሓታቲ ገይርዎ። ኣዳም ምውዳቑ ናይ ገዛእ ርእሱ ድኻም ክነሱ፣ "እስኻ ዝሃብካኒ ሰበይቲ እሳ እያ ኣስሒታትኒ" ክብሎ ከሎ፣ ባይ ዲፎልት ንስኻ ሰበይቲ ዘይትህበኒ ነርካ፣ ኣነ ኣይምወደቕኩን፣ ወይ ድማ ንኣምላኽ ከልግበሉ ከሎ፣ መብዛሕትኡ እዋን ንሃና ድኻም ኣሕዋተይ ክንደክም ከለና ባዕልና ኢና ንደክም። ኣሕዋት ኣይኮኑን፣ ኣሓት ኣይኮናን፣ ኣዕሩኽ ኣይኮኑን። ብዙሕ ግዜ እነመኽንዮ እንታይ እዩ? እገለ ተዘይከውን ነይሩ፣ ከምዚ ተዘይከውን ነይሩ፣ ኣነ ከምዚ ምኾንኩን እንብሎ ነገር ኣሎ። ምናልባት ዳሕራይ ቀስ እንዳበልኩ እንታይ ማለት እዩ ምዃነይ ክገልጸ እየ። ኣብ መጽሓፍ ቅዱስና ሳኦል ዝበሃል እውን ንኹሎም ኣጥፍኣዮም ተባሂሉ ትእዛዝ ምስ ተዋህቦ ብእግዚኣብሔር ምስ ከደ፣ እንታይ ኢሉ ኣመኽኒ ይመስለኩም? ሳሙኤል ድምፂ ናይ ኣባጊዕ ክሰምዕ ምስ ጀመረ፣ "እንታይ ደኣ እየን ዝሰምዐን ዘለኹ ደኣ እንታይ እየን?" ምስ በሎ፣ "እዚኤን ደኣ እቶም ባሮትካ ንእግዚኣብሔር ክስውእወን ኢሎም ጸጽቡቓተን ዘትረፍወን እየን።" ዝገርመኩም፣ ኩሉ መዓልቲ ኣነ እየ ደለየየን፣ ባዕለይ እየ ደኺመ፣ ትእዛዝ ኣምላኽ ኣይሰማዕኽዎን፣ ሓላፍነት ክንወስድ፣ ክንምለስ፣ ክንእዘዝ ኣይንደልን ኢና። ዝገርመኩም፣ መብዛሕትኡ እዋን ንድኻምና ነመኽንየሉ። ሕጂ መጽሓፍ ቅዱስ ዘይንጉሄሉ ምኽንያት፣ ብድኻምና ዘይንጉሄሉ ምኽንያት ክነግረኩም ዶ? እንተ ደኣ እቲ ሓቂ ተረዲእና፣ ናይ ብሓቂ ሓላፍነት ተንወስዶ ምጓህና። መብዛሕትኡ እዋን ግን ከይንጉህ ምእንቲ፣ እቲ ዝደኸምናዮ ድኻም ንኻልኦት ነልግቦ። እቶም ህዝቢ እዮም። ሳኦል ንኣብነት፣ "ኣነ ኣይኮንኩን፣ እቶም ህዝቢ እዮም ኣትሪፎመን ንመስዋእቲ ክኾና ንእግዚኣብሔር።" ኩሉ መዓልቲ ምኽንያት ኣለና ከይንጉህ፣ ከይንምለስ፣ ከይንንሳሕ ማለት እዩ። እምበኣር ምናልባት እዚ ጓሂ ዝበሃል ዘሎ ሰብ ምስ ጓሃየ እንታይ እዩ ዝገብር? ይምለስ። ምናልባት ታሕቲ ክርእየ እየ፣ ግና ቅድሚ እዚ ምጉሃይ ዝብል ቃል ምስ ጓሃየ ሰብ ይምለስ ወይ ድማ ይንሳሕ፣ ናብ ኣምላኽ ገጹ ይምለስ። ስለዚ ጓሂ ዝጉህዩ ክብል ከሎ እግዚኣብሔር ጎይታ ኩሉ ሻዕ ናይ ንስሓ ህይወት ዘለዎም፣ ብሓጢኣቶም ዝጉህዩ፣ ብድኻሞም ዝእመኑ፣ እዚኣቶም ምጽንናዕ ክረኸቡ እዮም እሞ ብፁዓን እዮም። ዝገርመኩም፣ ዘይንሳሕ ናብራ ዝነብር ሰብ ሰላም የብሉ። ሓጢኣት ኣብ ህይወትካ ሒዝካ ክትኣቱን ክትወጽእን ከለኻ፣ ሓጢኣት ክኣቱ ከሎ ሰላምካ ሒዙ እዩ ዝወጽእ፣ ሓጎስካ ሒዙ እዩ ዝወጽእ። እምበኣር እስኪ ቀስ እንዳበልኩ ክርእየኩም እየ። መጀመርታ እስኪ እዚ ንስሓ ዝብል ቃል እንታይ ማለት ምዃኑ ንስሓ ኣብ መጽሓፍ ቅዱስና ንስሓ ዝብል ኣብ ሓድሽ ኪዳን ምናልባት ኣብ ግሪኽ ሜታኖያ ዝብል ቃል እዩ። እዚ ኸዓ ሓሳብካ ለዊጥካ ናይ ቀደም ባህርኻ ምግዳፍ ማለት እዩ። ሕጂ ሓሳብካ ክትልውጥ ከለኻ፣ ቀደም ባህርኻ ክትርስዖ ከለኻ፣ ናይ ቀደም ባህርኻ ክትጸልኦ ከለኻ፣ ክትጉህ ከለኻ ብሓጢኣትካ ማለት እዩ። ትጉህ እሞ ጉሂኻ ኸዓ ትርሕቀሉ ማለት እዩ። ብኻልእ ኣዘራርባ የዒንትኻ ብዓይኒ ኣምላኽ ክሪኣ ይጅምራ። ናይ እግዚኣብሔር ዓቐን መዐቀኒኻ ክኸውን ከሎ፣ ናይ እግዚኣብሔር ሚዛን ሚዛንካ ክኸውን ከሎ፣ ናይ እግዚኣብሔር መነጽር መነጽርካ ክኸውን ከሎ፣ ናይ እግዚኣብሔር ሜትሮ ሜትሮኻ ወይ ከዓ መዐቀኒ መዐቀኒኻ ክኸውን ከሎ፣ ሽዑ ኢኻ ናይ ብሓቂ ክትንስሓ ወይ ድማ ልብኻ ንንስሓ ዝመጽእ መዓስ እዩ? ካብቲ ናይ እግዚኣብሔር መዐቀኒ፣ ካብቲ ናይ እግዚኣብሔር ኣረኣእያ ናብኡ ገጽካ ክትምለስ ከለኻ እዩ። እምበኣር መጽሓፍ ቅዱስ ንስሓ ክብል ከሎ ወይ ድማ እዚ ጓሂ እዚ ብሓጢኣትካ ክትጉህ ከለኻ፣ ብድኻምካ ሲሪየስሊ ኣበየ ወዲቐ፣ ኣበየ ሳኦል ከምኡ እንተዝብል ነይሩ፣ እንታይ እየ ኮይነ እንተዝብል ነይሩ፣ ዝገርመኩም ክሳብ ሎማዓንቲ ታሪኹ ጽቡቕ ምሃለወ። ሳኦል ግን ክደክም ክደክም ከሎ ድኻሙ ሓንሳብ ናብ ሰባት፣ ሓንሳብ ናብ ገለ እናበለ ኩሉ፣ ሓንሳብ ናብ ምድንጓይ። ሓደ መዓልቲ ሳሙኤል ደንጉይዎ። ደሓር ሳኦል ባዕሉ መስዋእቲ ምስ ኣቕረበ፣ ዋ፣ ኣቕሪብካ ዲኻ? ደንጉይኻኒ ኢልዎ። ብኻልእ ኣዘራርባ ሳሙኤል ኢኻ እምበር ኣነ ኣይኮንኩን። ዝገርመኩም ከይንጉሂ፣ ከይንምለስ፣ ከይንንሳሕ ዝኽልክለና ምኽንያት ኣለና። እቲ ሓላፍነት ናብ ካልኦት ኢና ነውድቖ። ኣብ ህይወትና ድኻም ክገጥመና ከሎ፣ ነገራት ክበላሸወና ከሎ፣ ነገራት ከም ዝደለናዮ ከይከውን ከሎ፣ ምእንቲ ንርእስና ከይንጉሂ ሰባት ንሓሪ እሞ ናብኣቶም ነልግቦ እሞ ንዕኦም ንጸልኦም ወይ ድማ ናብኦም እቲ ሓላፍነት ነውርዶ። ናብ ርእስና ክንሽከሞ ፍቓደኛታት ኣይኮንናን። መጽሓፍ ቅዱስ ዝጉህዩ ክብል ከሎ እቲ ሓላፍነት ዝሽከምዎ። ምናልባት እዚ ንስሓ ዝብሎ ዘለኹ፣ እዚ ምጉሃይ ዝብሎ ዘለኹ ብልቢ ይጅመር። ቅድም ኣብ ልብኻ ትጉሂ፣ ከም ዝወደቅካ ትፈልጥ፣ ካበይ ከም ዝወደቅካ ፍለጥ ኢልዎ ጎይታ ሓደ መዓልቲ ኣብ ራእይ ዮሃንስ፣ ካበይ ከም ዝወደቅካ ፍለጥ፣ ካበይ ከም ዝተመለስካ፣ ኣበይ ከም ዘለኻ ፍለጥ። ስለዚ ልብኻ ቅድም ይምለስ፣ ልብኻ ቅድም የስተውዕሎ። ስለዚ ድማ እዩ እግዚኣብሔር ባዕሉ እንታይ ኢልዎም ኣብ ዩኤል፣ ክዳንኩም ኣይኮነን ልብኹም ደኣ ቅደዱ፣ ናብ እግዚኣብሔር ኣምላኽኩም ልብኻ ቅድም ክርታዕ ኣለዎ፣ ልብኻ ቅድም ክጉህ ኣለዎ። ልብኻ ከይተመልሰ ናብ ኣምላኽ ክትምለስ ኣይትኽእልን ኢኻ። ልብኻ ከይጓሃየ ክትንሳሕ ኣይትኽእልን ኢኻ። ካብቲ ናይ እግዚኣብሔር መለክዒ ጽድቂ ከም ዝጎደልካ ዘይተረዲእካ ዘይጉሂኻ ልብኻ ክምለስ ኣይክእልን እዩ። ንእግዚኣብሔር ከም ዘጓሃኻዮ፣ ኣብ ቅድሚ ሰማይ ሓጢኣት ከም ዝገበርካ፣ ኣብ ቅድሚ ኣቦን ወድን ከም ዘጓሃኻዮም፣ ንኣቦ ከም ዘጓሃኻዮ፣ ኣብ ሳዕቤኑ ድማ ኣብ ፍርዲ ክትወድቕ ምዃንካ ትፈልጥ እሞ ትጉሂ። ብሓጢኣትካ ትጉሂ፣ ብድኻምካ ትጉሂ፣ በካይዳኻ ትጉሂ፣ በነባብራኻ ትጉሂ፣ ትጉሂ እሞ ሽዑ ምስ ጓሃኻ፣ ልብኻ ምስ ጓሃየ ብድሕሪኡ ኢኻ ናብ ንስሓ ትመጽእ። ዝገርመኩም መብዛሕትኡ እዋን ሰብ ልቡ ከይጓሃየ ኣፉ ክዛረብ ይኽእል እዩ። ልቡ ከይተመልሰ ከሎ ኣፉ ክምለስ ይኽእል እዩ። ነገር ግን ዝገርመኩም እዚ ግብዝነት ይበሃል። ኢንፋክት ሰብ ልቡ ከይተመልሰ ኣፉ ክምለስ ከሎ ግብዝነት ይበሃል። ስለዚ ካብ መለክዒ ናይ እግዚኣብሔር ምሕጻር እንታይ ማለት ምዃኑ፣ ሰብ ክጉህ ከሎ ብበደሉ ይጉሂ፣ ነቲ መለክዒ ናይ እግዚኣብሔር ይሪኦ እሞ ርሑቕ ኮይኑ ይጥምቶ። ከም ኣምላኽ ከም ዘይነብር ዘሎ፣ ከም ክርስቶስ ናብራ ክነብር ከም ዘይከኣለ፣ ከም ክርስቶስ ክኸውን ከም ዘይከኣለ ይረኣዮ እሞ ኣዝዩ ርሑቕ ምዃኑ ምስ ተረኣዮ ልቡ ቅድም ይጉሂ፣ ይፈልጦ፣ ይርድኦ። መንፈሳዊ ሰብ ወይ ድማ ክርስትያን ዝጉሂ ንእግዚኣብሔር ስለ ዘጉሃዮ ወይ ስለ ዝበደሎ እዩ። ንሰብ ስለ ዝኾነ ዘይኮነ ንእግዚኣብሔር ስለ ዝበደሎ። ከምቲ ዝሓለፈ እዋን ዝበልኩኹም ምናልባት ኢለኩም ዶኸውን፣ ሰብ መብዛሕትኡ እዋን ሽግሩ ርእሱ ምስ ብጻዩ እዩ ዝረኣያ። ኣነ ካብ ክስቶ ሓይሽ ስለ ንብል፣ መዐቀኒና ኣገልጋሊ ስለ ዝኾነ፣ መዐቀኒና ሽማግለ ስለ ዝኾነ፣ መዐቀኒና ሰብ ስለ ዝኾነ፣ ምናልባት ደሓን እየ ዘለኹ፣ ኣነ ከማን ይሓይሽ ንብል። ኣብ ደገ ዘለዉ ሰባት ሓንሳብ ሓንሳብ ትምስክረሎም ከለኻ፣ ሓደ ሃይማኖታዊ ሓደ መዓልቲ መስኪረሉ ተኸራኺርኒ፣ እንታይ ኢሉኒ መሰለኩም? ኢንፋክት ኣነ ካባኻትኩም ሓይሽ፣ ንስኻትኩም ከም ዝትገብሩ፣ ከም ዝትገብሩ፣ ጴንጤ ከም ዝትገብሩ እናበለ ብዙሕ ይዛረብ። ንሕና ኣይኮንናን መዐቀኒ፣ የሱስ እዩ መዐቀኒ ኣሕዋተይ። ርእስና ምስ ክርስቶስ ንዕቅና ዝገርመኩም ርሑቕ ምህላውና ምፈለጥና እሞ ምጓሃና። ነገር ግን ጎንና ዘለዉ ኢና ንጥምት እሞ ንዕኦም ከምቲ ፈሪሳዊ ካብዚ መቸም ኣነ ሓይሽ ኢሉ ናይ እግዚኣብሔር መዕቀኒ ርሑቕ ምዃኑ ረሲዕዎ። ዳዊት ግን እንታይ ኢሉ መስለኩም? ክንሳሕ ከሎ ከምዚ ኢሉ ተነሲሑ፣ ብዘረባኻ ጻድቕ ብፍርድኻ እውን ንጹህ ኮንካ ክትርከብሲ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። ዝገርመኩም ብዛዕባ ኣብ ሰብ ዝገበሮ በደል ግደፍዎ፣ ንሱ ካልእ እዩ። ነገር ግን ንእግዚኣብሔር ንዓኻ እየ በዲለ፣ ንሰብ ዝገበርኩ ሸፊነዮ ክኸውን ይኽእል፣ ነዚ ፈቲነዮ፣ ንዓኻ እየ በዲለ፣ መዐቀኒየይ ንስኻ ኢኻ፣ ዝሓጸርክዎ ካባኻ እየ፣ ካብቲ ናትካ መለኮታዊ መዐቀኒ እየ ሓጺረ። ስለዚ ድማ እጉህ ኣለኹ። ዝንስሓሉ ዘለኹ፣ ዝምለሰሉ ዘለኹ፣ ኣነ ንኣኻ እየ በዲለ፣ ንዓኻ ጥራይ በዲለ፣ ኣብ ቅድሜኻ እየ እከይ ገይረ። ኢንፋክት መጽሓፍ ቅዱስ ኩሉ ሰብ ሓጢኣተኛ ኢሉ፣ ኩሎም ሓጢኦም ክብሪ ኣምላኽ እውን ስኢኖም። ሰብ ምናልባት መብዛሕትኡ እዋን ዝሪኦ እንታይ እዩ? ድኹም ምዃኑ ይርስዖ እዩ። ብገዛእ ውሳኔኡ፣ ብገዛእ ሓደ ድኻሙ ናብ ሓጢኣት ከም ዝወድቕ ይርስዖ እዩ። ኩሉ ሰብ ድኹም እዩ። ነገር ግን ነዚ ክእመኖ ግን ኣይደልን እዩ። መጽሓፍ ቅዱስ ሓደ መዓልቲ የሱስ ድማ ኣብለና፣ ኣብ ሰብ ዘሎ ባዕሉ ይፈልጥ ስለ ዝነበረ ሓደ እኳ ብናይ ሰብ ክምስክረሉ ኣየድልዮን። ንኹሎም ይፈልጦም ነበረ እሞ ኣይኣመኑ። ዝገርም፣ ኩሉ ሰብሲ ኣብ ጎኑ ዝነበረ ሰብ ኩሉ ዝእመን ኣይነበረን። ኩሉ ሰብሲ ኣብቲ ኣብ ጥቕኡ ነበሩ ብምሉኦምሲ ሓደ እኳ ዝእመን ሰብ ኣይነበረን። ስለዚ ድማ መጽሓፍ ቅዱስ እንታይ ኢሉ? ናይ ሰብ ጽድቂ ጽዩቕ ጨርቂ ኢልዎ ኢሳያስ። ረሳሕ ጨርቂ ኢልዎ። ናይ ሰብ ነገር ብምሉኡ ረሳሕ ኢልዎ። ምናልባት ኢሳያስ ባዕሉ ክንሪኦ ከለና ቅድሚ እዚ ነገር እዚ ምዝራቡ ግን ቅድሚ ናይ እግዚኣብሔር ክብሪ ምርኣዩ ኩሉ መዓልቲ ኢሳያስ ብፍላይ ኣብ ምዕራፍ 5 ኢሳያስ ተሪኢኹምዎ ብዙሕ ግዜ ንደቂ እስራኤል ወይለኹም እናበለ ኣውጅሎም። ወይለኹም ንስኻትኩም፣ ወይለኹም እናበለ፣ ወይለኹም እናበለ ከእውጅ ክብሪ ኣምላኽ ክሳብ ዝርኢ እግዚኣብሔር መን ምዃኑ እቲ መለክዒ ናይ እግዚኣብሔር ቅድስና ክሳብ ዝርእዮ ገዛ ርእሱ ክሳብ ክንደይ ጋዕጋዕ ምዃኑ ረሳሕ ምዃኑ ናይ እግዚኣብሔር ስም ክጽውዕ እኳ ከገልግል እኳ ዘይብቑዕ ምዃኑ ዝተረድኦ ናይ እግዚኣብሔር መለክዒ እቲ መለኮታዊ ዝኾነ ጽድቂ እግዚኣብሔር። ኣሕዋተይ ሎማዓንቲ ክፈት ሞዒንትና ናይ እግዚኣብሔር መለክዒ ጽድቂ ኣሎ ኣሕዋተይ። እዚ ጽድቂ እዚ ርሑቕ እዩ። ንዕኡ ምስ ረኣኻዮ ልብኻ ኣበይ ወዲቐ ዘለኹ ደኺመ ኣለኹ ክትብል ትጅምር። ኣምላኽ ግን ክንጉሂ ክደልየና ከሎ ምጉሃይ ጥራይ ኣይኮነን፣ ምስ ጉሃና ክንምለስ ምእንቲ እዩ። ኣሕዋተይ እንታይ ክብል ደልየ ኣለኹ ሎማዓንቲ ምስልኩም? መጽሓፍ ቅዱስ ክርስትያን ኣብ ቤት እግዚኣብሔር ምስ መጸ ዝሓለፈ ሰሙን ዝተምሃርናዮ እንታይ እዩ? ኣነ ኣይኮንኩን፣ ኣነ ድኹም እየ፣ እግዚኣብሔር ብርቱዕ ይብል። ደሓር ድማ ኣብ ናብሩ ብምሉእ ኩሉ መዓልቲ ከመይ ኮኑ ክነብር ኣለኹ? ናይ እግዚኣብሔር መለክዒ ጽድቂ ዝነብሮ በጽሖ ዶ ኣለኹ? ዘይምብጽሐይ ድማ ይጉሄሉ፣ ይምለሰሉ። ናይ ንስሓ ናብራ፣ ሪፐንታንት ዝኾነ ናብራ፣ ቁጥቁጥን ስብሩን ዝኾነ ልቢ ይህልወና ኣሕዋተይ። ክህልወና ይግብኦ። ሓደ መዓልቲ ጴጥሮስ ህዝቢ እስራኤል ተኣኪቦም ከለዉ ከምዚ ኢልዎም፣ እምበኣርሲ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም፣ ነቲ ቅድም ንኣኻትኩም እተሓርየ ክርስቶስ ከኣ ምእንቲ ክሰደልኩምሲ ተነስሑን ተመለሱን ኢሉ። ሕጂ እዚ ንስሓ ዝብሎ ዘለኹ እንታይ እዩ? ተነስሑን ተመለሱን። ምንሳሕ በይኑ ወይ ድማ ምጉሃይ በይኑ ማለት ኣይኮነን። መጽሓፍ ቅዱስ ዝጉህዩ ይንስሑ እሞ ይምለሱ ድማ። ተነሲሕኩም ኣብ ዘለኹሞ ናብራ ንበሩ ወይ ድማ ጉሂኹም ስቕ በሉ ይብል የለን መጽሓፍ ቅዱስ። ተነስሑን ተመለሱን። እዚ ምንሳሕ ዝብል ቃል ወይ ድማ እዚ ምምላስ ዝብል ቃል ምስ ተነሳሕኻ ተሓድጎ ማለት እዩ። መጽሓፍ ቅዱስ ዮሃንስ መጥምቕ ደቂ እስራኤል ከጥምቖም ከሎ ዝገርመኩም፣ ደቂ እስራኤል ብዛዕባ ንስሓ ዝነበሮም ኣረኣእያን ናይ ክርስትያን ኣረኣእያን ደቂ እስራኤል ዝያዳ ዝኾነ ኣረኣእያ ኣለዎም። ምኽንያቱ ብዙሕ ግዜ እግዚኣብሔር ንእስራኤል ክንስሑ ይሓቶም ስለ ዝነበረ፣ ይነግሮም ስለ ዝነበረ፣ ስለዚ ድማ እዮም ደቂ እስራኤል ብዛዕባ ንስሓ ጽቡቕ ዝኾነ ምርዳእ ኣለዎም። ሕጂ ዮሃንስ ምስ መጸ ዘጠምቖም ዝነበረ ጥምቀት፣ ጥምቀት ንስሓ ይበሃል። ሕጂ ጥምቀት እንታይ እዩ መሰለኩም? ከም ዝተነስሑ ማሕተም እዩ። ከም ዝተነስሑ ምልክት እዩ ማለት እዩ። ንስሓ ትንሳሕ እሞ ናይ ንስሓ ፍረ ትጥመቕ ማለት እዩ። ስለዚ ድማ ዮሃንስ ባዕሉ ንስሓ ዝበቅዕ ፍረ ግበሩ፣ ብኣፍ ልብኹም ኣብርሃም ኣቦ ኣለና ብምባልኩም ሲ ርእስኹም ኣይትጠብሩ ኢልዎም። እግዚኣብሔር ንኣብርሃም ሲ ካብዚ እምኒ እዚ እኳ ውሉድ ከተንስኣሉ ከም ዝከኣሎ ብሓቂ እብለኩም ኣለኹ። ዝገርመኩም ናይ ዮሃንስ ናይ ንስሓ ጥምቀት ሰብ እዩ ዝንሳሕ እሞ ናይ ንስሓ ፍሪኡ ይጥመቕ ነይሩ። ዝገርመኩም ኣብቲ ቃል ተሪኢኹሞ ሓጢኣቶም እናተኣመኑ ኸዓ ኣብ ርባ ዮርዳኖስ ብኡ ይጥመቑ ነበሩ ይብል። ክጥመቑ ከለዉ ይመፁ እሞ ቅድም ሓጢኣቶም ይእመኑ። ኣነ ሓጢኣተኛ እየ፣ ኣነ ከምዚ በዲለ፣ ኣነ ሰሪቐ፣ ዓሚፀ፣ ይንስሑ። ናይቲ ንስሕኦም ውፅኢት ይንስሑ፣ ይጥመቑ። ዮሃንስ ክሓትዎ ከለዉ ኸዓ ንሕና ወተሃደራት ኢና ክብሉ ከለዉ ኣይትዓምፁ ኢልዎም። ቀረፅ ቀረፅቲ ምስ መፅዎ ድማ ካብ ዝግባኣኩም ንላዕሊ ኣይትቕረፁ ኢልዎም። ሕዙን ሎማዓንቲ ኣሕዋተይ። ናተይ ናትኩምን ወንጌል ሰብ ክመፅእ ከሎ ናባና ከም ዘለኻዮ ንዓ ፅቡቕ ኣለኻ፣ ፅቡቕ የለን፣ ክንሳሕ ኣለዎ፣ ክምለስ ኣለዎ። ዝገርመኩም ከም ዘለኻዮ ተመላለስ። መፅሓፍ ቅዱስ ዮሃንስ ብዘይ ገለ ነገር ከምዚ ግበሩ፣ ክልተ ክዳን ዘለዎ ነቲ ሓደ ይምቀሎ ኢልዎም። ቀራፃይ ዲኻ? ካብ ዝግባኣካ ንላዕሊ ኣይትቕረፅ ኢልዎም። ወተሃደር ዲኻ? ኣይትዓምፅ። ንስሓ ወይ ከማ ጓሂ ምስ ጓሃኻ ፍረ የድልየካ እዩ ማለት እዩ። ሕጂ ክርስትያን ኣብ ልቡ ናይ እግዚኣብሔር ናይ ጽድቂ መገዲ ኣሎ ኣሕዋተይ። እዚ ጽድቂ መገዲ ምስ ረኣኻዮ ካብኡ ተሓጺርካ ተረኺብካዮ ነብስኻ ትጉህ እሞ ሽዑ ርእስኻ ምስኣ ተመዓራርያ ወይ ትምለስ። ዘኬዎስ ዝበሃል ሰብኣይ ጽቡቕ ምሳሌ ዝኾነና ቀራጺ ነይሩ። ክቐርጽ ከሎ ሕጂ ንብዙሓት ዓሚጹ ግዲ ሃብቲ ኣኪቡ ኮይኑ ምስ ተመልሰ እንታይ ኢሉ? ንኹሎም ዝዓመጽክዎም በርባዕተ ዕጽፊ ከምቲ ቃል ኣምላኽ ይመልሰሎም ኢሉ። ንስሓ ይንስሕ ኣሎ። ሽዑ ጎይታ ኸ እንታይ ኢልዎ? እዚ ወዲ ኣብርሃም እዩ፣ ኣብዚ ቤት እዚ ምድሓን ኮይኑ፣ ምድሓን ዝኸውን ዝገርምኩም ሰብ ክንሳሕ ከሎ እዩ። ክምለስ ኣለዎ ሰብ። ምስ ሓጢኣቱ ሰብ ምስ ተነስሑ፣ ምስ ተመልሰ፣ ሽዑ ኣብዚ ቤት እዚ ምድሓን ኮይኑ ኢሉ ጎይታ። ቅዱሳን፣ ክርስትያን ሓጢኣት ሒዙ ክኣቱን ክወፅእን፣ ንሓጢኣት ከም ላይፍ ስታይል ክወስዶ ፍቓድ ኣምላኽ ኣይኮነን። ኢንፋክት ንሓጢኣትካ ትዛረቦ፣ ትእመኖ። ናብ ዮሃንስ ክመፁ ከለዉ ሓጢኣቶም እናተናዘዙ እዩ ዝብል። ይጥመቑ ነበሩ። ይእመኑ ከም ዘለዋ፣ ኣነ ከምዚ ሓጢኣት ዝገበርኩ ሰብ እየ ኢሎም ይጥመቑ። ተልእኾና ብዓብዩ ዝገርመኩም፣ ተልእኾና ብዓብዩ ንሱ እዩ። እስኪ ናይ ጳውሎስ ዝነበረ ተልእኾ ኣብ ግብሪ ሃዋርያት ምዕራፍ 26 ቁፅሪ 19ን 20ን ከንበልኩም። ወንጉስ ኣግሪጳ ምእንቲ እዚ ንንስሓ ዝግባእ ግብሪ እናገበሩ ክንስሑን ናብ ኣምላኽ ክምለሱን ቅድም ኣብ ደማስቆ ክንስሑን ናብ ኣምላኽ ክምለሱ፣ ተልእኾና ንባዕሉ ክንስሑን ክምለሱን እዩ። ህይወቶም ክልወጥ እዩ። ክርስትና ናይ ህይወት ለውጢ እዩ ኣሕዋተይ። ሰብ ምስ ተነስሐ፣ ሰብ ምስ ተኣመነ ብሓጢኣቱ ሽዑ ክምለስ ከሎ እዩ ፍረ ዝረአ። ኣብኡ ግን መፅሓፍ ቅዱስ እንታይ ኢሉ? ሓጢኣትካ ምእማን ኣለዎ፣ ሓጢኣትካ ትዛረቦ። ክሪኦ ከለኹ ዓንቶይ ምስ ርእሰይ ይስሕቕ ነይረ። ብፍላይ ያዕቆብ እንታይ ኢሉ? ኣቱም ኣሕዋተይ ንሓድሕድኩም እምበኣርሲ ምእንቲ ክትፍወሱ ንሓድሕድኩምሲ ሓጢኣትኩም ተኣመኑ ኢሉ። ሓጢኣትና ክንእመን ኢልና ክንናዘዝ ከለና ከማን ንኣሕዋትና ከምዚ እኳ ገይረ ክትብል ከለኻ ኣጋጢሙኩም ዶ ኣሎ ከመይ ምዃንና ብዛዕባ ርእስና? ክትጅምር ከለኻ ሓደ መዓልቲ ደኺመ ትብል እሞ ጽኒሕ ኢልካ ምዃኑ እኳ ቅድም ባዕሉ እዩ ለኺፍኒ ትብል። ቁሩብ ኣልግብ ተብለሉ ንሓውኻ። ዝገርመኩም ዘረባኻ ክትውድእ ከለኻ ኣስተብሂልኩም እንተኾይንኩም ዘረባኻ ክትውድእ ከለኻ ሲ ደሚርካ ኣውዲልካ ጻድቕ ትገብራ ነብስኻ። ምኽንያቱ ዝገርመኩም መጽሓፍ ቅዱስ ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ። እንተ ደኣ ሓዲግካዮ ኮይንካ፣ ገዲፍካዮ ኮይንካ፣ ሓጢኣት ኣየሕፍረካን እዩ። ኣፍ ምልኣት ልቢ እዩ ዝዛረብ። ኣብ ልብኻ እንድሕር ዘየለ ኮይኑ ክትድርብዮ፣ ድርቡይ ምዃኑ ክዛረብ ኣይትስከፈሉን ኢኻ። ሰብ ግን ክልወጠሉ ፍቓደኛ ኣይኮነን። ሰብ ክሓድጎ ፍቓደኛ ስለ ዘይኮነ ይሕዞ፣ ይንከባከቦ። ንስሓ ግን ከም ዘለዎ ንሓድሕድኩም ምእንቲ ክትፍወሱ ተኣመኑ ኢሉ። ሕጂ እምበኣር ኣሕዋተይ፣ ሓጢኣትና ኣብ ውሽጥና ንደኽሞ ድኻም ብምሉኡ ሰላምና ዝሰርቕ፣ ክርስትያን ሰላም ዘይብሉ ዝነብር። ኢንፋክት መጽሓፍ ቅዱስ ኢሳያስ እንታይ ኢሉ? ንረሲኣን ወይ ድማ ንሓጥኣን ሰላም የብሎም። ሓጢኣትና ዝሰርቆ መዓት ምስለኩም፣ ናይ ሓጢኣት ህይወት ኣብ ህይወትና ክኣቱ ከሎ፣ ዘይተነስሐ ነገር እንተ ኣብ ውሽጥና ኣሎ፣ ሰላምና ይሰርቆ፣ ሓጎስና ይስረቕ። ብንጽህና ክንኣቱን ክንወጽእን ከለና፣ ገንዘብ ኣይሃለወና፣ ንብረት፣ ሰላም ግን ኣለና። ኣእምሮ ዝሓልፍ፣ ብገንዘብ ዘይግዛእ፣ ብንብረት ዘይልካዕ ሰላም ኣሎ ኣብ ልብና ኣሕዋተይ። ሓደ ነገር ሒዝና ክንኣቱን ክንወጽእን ከለና ግን፣ ኩሉ መዓልቲ ተስሕቐና መጽሓፍ ቅዱስ ዘላ ክፍሊ፣ ኣብ ዘጸኣት ዘላ ኣሮን ሓደ መዓልቲ ሙሴ ገዲፍሉ ደቂ እስራኤል ምስ ከደ፣ ምስ ጨነቕዎ፣ "ኩልኻትኩም ወርቂ ኣምጽእዎ" ኢልዎም። ኩሎም ወርቂ ምስ ኣምጽእዎ፣ ወርቂ ኣምጺኦሞ ምስ ኣከብዎ፣ ደሓር መጽሓፍ ቅዱስ ኣብ ሓዊ ገይሩ ኣእትዩ፣ ሞሌኽ ገይሩ ሰሪሕዎ፣ ምራኽ ገይሩ ምስ ሰርሖ፣ ደሓር ሙሴ መጺስ፣ "እንታይ ደኣ ጌርካ?" ተበለስ፣ "ኣነ ኣይኮንኩን፣ ኣብ ሓዊ ደርብየዮ፣ ባዕሉ ኸኣ" ኢሉ። ኣብ ጻልኩም፣ ባዕሉ ኸኣ ምራኽ ኮይኑ ወጺኡ። ዝገርመኩም ሰብ ከምኡ እዩ፣ ሓጢኣቱ ክእመን ኣይደልን እዩ። ደቂ እስራኤል ብድሕሪኡ ንነዊሕ ዓመታት ተሪኢኹሞም፣ እዚ ምራኽ እዚ ንነዊሕ ዓመታት የምልኽዎ ነይሮም። ቅዱሳን፣ ክርስትያን ኣብ ብሓጢኣቱ ክእመን ክናዘዘሉ ይግባእ። ተመሊሱ ተኾይኑ ክጉህየሉ ይግባእ። ሓጢኣትና ዝደኸምናዮ ክንጉህየሉ ይግባእ። ክንምለሰሉ ተኾይንና ክንጉህየሉ፣ ኣብ ልብና ክንርታዕ ይግባኣና። ነገር ግን ሽግር ዘሎ ኣይንጉህን ኢና፣ ምኽንያቱ ልብና ኣይተመልሰን ኣሎ። ክንዛረበሉ ንኽእል ኢና፣ ነገር ግን ልብና ግብዝነት እዩ። ብኣፍካ ክትዛረቦ ትኽእል ኢኻ ኣሕዋተይ። ልብኻ ከይተመልሰ ከሎ፣ ኣነ እኳ ድኹም እየ ክትብል ትኽእል ኢኻ። ልብኻ ቅድም ክርታዕ ኣለዎ። ኣብ ልብኻ ክትጉህ ኣለካ። ሽዑ ኢኻ ክትምለስ ፍቓደኛ ትኸውን። ብሓጢኣት ክንነብር፣ ኣብ ሓጢኣት ክንመላለስ ካብ ዝገብረና ነገራት ሓደ ወይ ከዓ ዝሕግዘና ቃል ኣምላኽ ኣብ ልብና ስለ ዘይዓቆርናዮ እዩ። ኣብ ልብና ኣይሓዝናዮን። መለክዒ ቃል ኣምላኽ፣ መለክዒ ጽድቂ እግዚኣብሔር ቃል እዩ። ንዕኡ ሸለል ኢልናዮ ኣለና ማለት እዩ። ዳዊት እንታይ ኢሉ ክዝምር ከሎ፣ "ንኣኻ ምእንቲ ከይብድልሲ ንቃልካ ኣብ ልበይ ዓቆርክዎ" ኢሉ። ግን ቃል ኣምላኽ ኣብ ልብኻ እንተሎ ኮይኑ፣ ንኣምላኽ ካብ ምብዳል ትዘሓጥ ማለት እዩ። ኩሉ መዓልቲ ይሕዘካ። ልብኻ ቃል ኣምላኽ ምልኣዮ። ቃል ኣምላኽ ኣስተንትኖ። ለይትን መዓልትን ተስተንትኖ ተኾይንካ፣ መጽሓፍ ቅዱስ ነዚ ቃል እዚ ካብ ኣፍካ ለይትን መዓልትን ኣስተንትኖ፣ ሕሰቦ። ንዑ ልብኻ ምስ ዓቆርካዮ፣ ብድሕሪኡ ቃል ኣምላኽ ንሱ ካብ ኩሉ ክፉእ ክሕልወካ ኢሉ። ኢንፋክት ዳዊት ባዕሉ ኣብ 119 ቁጽሪ 130፣ "ንስጉምተይ ኣብ ቃልካ ኣጽንዓዮ" ምስ በለ፣ "እከይ ድማ ከቶ ኣይምለኸኒ" ኢሉ። ሕጂ ስጉምትኻ ኣብ ቃል ኣምላኽ እንድሕር ጸኒዑ፣ እከይ ኣይመልከካን እዩ ማለት እዩ። እምበኣር እከይ ዝመልከና መዓስ የልና? ቃል ኣምላኽ ንዝንግዖ፣ ንቃል ኣምላኽ ሸለል ኢልናዮ ኣለና ማለት እዩ። እምበኣር ኣብዚ ዘድልየና እንታይ? ንቃል ኣምላኽ ክንሰምዖ፣ ከነንብቦ፣ ክንእዘዞ፣ ከነስተንትኖ፣ ምስቲ ቃል ኣምላኽ ሪፍሌክሽን ክህልወና፣ ከነሰላስሎ ይግባኣና። ንቃል ኣምላኽ ነፍቅሮ እንተኾይንና፣ ልብና በቲ ቃል ይሕሎ እሞ፣ ሕልናና ወይ ድማ መዐቀኒ ህይወትና፣ መዐቀኒ ኣተሓሳስባና ቃሉ ይኸውን። ሓንሳብ ሓንሳብ ሕልናኻ ዝበለካ ግበር ዝበሃል ዘረባ ሰሚዕኩም ትፈልጡ ዶ? ሕልናይ ኣይወቐሰንን ኢልኩም ትፈልጡ ዶ? ደሓን እዩ፣ ኣነ ሕልናይ ጽሩይ እዩ፣ ዋላ እስኻ ተበዲለ በል እምበር ሕልናይ ጽሩይ እዩ ኢልኩም ትፈልጡ ዶ? ሓደ ነገር ክነግረኩም ሎማዓንቲ። ሕልናኻ ጽሩይ ዝኸውን መዓት መስለኩም? ብዙሓት ኣለዉ ኣብ ደገ ዘለዉ፣ ንኣብነት ግብረ ሰዶም እናገበሩ ከለዉ ሕልናይ ጽሩይ እዩ ይብሉ። ኣብ ምንዝርና እናነበሩ ከለዉ ሕልናይ ጽሩይ እዩ፣ ወላ ሓንቲ ኣይኮንኩን ይብሉ። ንምንታይ ምዃኖም ክነግረኩም እየ። መጽሓፍ ቅዱስ ሓሳብ ክርስቶስ ክህልወካ ተኾይኑ፣ ሓሳብ ቃል ኣምላኽ ኣብ ልብኻ ክህሉ ኣለዎ። መዐቀኒ ጽድቂ ኣብ ልብኻ ተዘይብልካ ኮይኑ፣ ዝገርመኩም፣ ልብኻ ዝተመልአ ዓመፅ ተኾይኑ፣ ሕልናኻ ብዓመፅ ተታሒዙ ኣሎ ማለት እዩ። ስለዚ ሓሳብ ክርስቶስ የብልካን። ሕልና ዝወቅስ እውን ክወቕሰካ ኣይክእልን እዩ። ምኽንያቱ ንስኻ ግብረ ሰዶምነት ንዓኻ ጽቡቕ ኢልካ ትሓስቦ ተኾይንካ፣ ግብረ ሰዶምነት ዝገብር ከሎ ሰብ ምንም ኣይገብረካን እዩ። ምኽንያቱ ሕልናኻ ንግብረ ሰዶምነት ከም ቅኑዕ ጌርካ ቲክ ጌርካዮ ኢኻ። ሓንሳብ ሓንሳብ ሰሚዕኹም ዘለኹም፣ ወላ ኣብ ቤት እግዚኣብሔር፣ ወላ ኣብ ደገ ኹን፣ ወላ ኣብ ቤት እግዚኣብሔር፣ ገለ ገለ ሰባት ከይተረዳእካ ሓቂ ምዝራብ ዘይክእሉ ሰባት፣ ብዛዕባ ኩሉ ሓቂ ክዛረቡ ዘይክእሉ፣ ደሓር ድማ ፈጺሞም ዘይንቀፉ። ንምንታይ መስለኩም? ኣብ ሓጢኣት ናብራት ከለና፣ ወላ ኣብ ብዙሕ ጨምለቕለቕ ከለና ከነምልኽ ምንም ዘይንንቀፈሉ ምኽንያቱ፣ ናህና ናይ እግዚኣብሔር ናይ ጽድቂ መለክዒ እሱ ኣይኮነን ዘሎ፣ ኣይሓዝናዮን። መለክዒና ካልእ ዝሓዝናዮ፣ ሕልናና ብቓል ኣምላኽ ኣይተለክዐን ኣሎ። ሕልናና ብጽድቂ ኣምላኽ ኣይኮነን ተሓንጺጹ ዘሎ። ስለዚ ጽድቂ ኣምላኽ ስለ ዘይኮነ፣ ጽድቂ ናይ ገዛእ ርእስና ወይ ድማ ሃና ሓሳብ ስለ ዝኾነ ተመሊኡ ዘሎ፣ ኣይንንቀፍን ኢና። ሕልናና ንጹህ ይመስለና። መጽሓፍ ቅዱስ እንታይ ኢሉ? ብግብዝና እቶም ሕልንኦም ከም ብመዓለም ተዓለመ ሓሶት ዝዛረቡ ሰባት ኢሉ። ሕልንኦም ኩሉ ሻዕ ሓሶት ካብ ምዝራብ ተላዕለ፣ እቲ ሓሶት ሓቂ እዩ ዝመስሎም። ኣብዛ ዓዲ ናይ ሓሶት መፈተሺ ማሽን ኣላ፣ ትፈልጥዋ ኢኹም ምሽ? ነዚኣቶም ኣይሰርሕን እያ፣ ምኽንያቱ ሕልንኦም ንሓሶት ሓቂ እዩ ዝመስሎም። ኢንፋክት ሓቂ ክዛረቡ ከለዉ ክትረኽቦም ትኽእል እያ። ኣለኹም ተረዲእኩም ዶ? ግምጥልሽ፣ ምኽንያቱ ሕልንኦም ብዙሕ ብሓሶት ስለ ዝተመልአ ንሓሶት ሓቂ ገይሮም እዮም ዝወስድዎ። ሕጂ ሓቂ ክዛረብ ከለኻ እንታይ ማለት እዩ? ሓሶት ክዛረብ ከሎ ሰብ፣ ኩሉ ሻዕ ሓቂ ዝዛረብ ሰብ ክሕሱ ከሎ ኣካላቱ ይርህጽ ዶ፣ እቲ ዝገብር ደም ገለመለ ኢሎም እዮም ንዕኡ እዮም ዝዕቅንዎ። ነገር ግን ነቲ ሓሶት እንተ ደኣ ተዓሊምዎ ኮይኑ፣ እታ ማሽን ሓቂ እንድሕር ዛሪቡ እያ ቲክ ክትገብር። ሓቂ ዛሪቡ ይፈልጥን እዩ። ቅዱሳን እንታይ ክብለኩም ደልየ ይመስለኩም? ኣእምሮና፣ ኣብቲ ውሽጥና ዘሎ ሕልና በቲ ቃል ኣምላኽ፣ በቲ ጽድቂ ኣምላኽ መለክዒ ተዘርጊሕናዮ፣ ክፉእ እናገበርና ከለና ከማን ምንም ኣይስማዓናን እዩ። ልብና ምንም ኣይንቀፍን እዩ። መይትና ኣለና ዝገርመኩም። ለንቅነ ኣብዚ ዜና ከንብብ ከለኹ ኣንቢብኩሞ ትኾኑ ኩላኻትኩም። ኣብዚ ደቡብ ኣሜሪካ እዩ ሓደ ቀታሊ ነፍሲ ሲ ብዙሕ ሰብ ቀቲለ ኢሉ። ኣብ ውሽጢ ዝተወሰነ ዓመታት ብዙሕ ቀቲሉ፣ ክቐትል ከሎ ከዓ ሰብ እዮም ገንዘብ ህብዎ እሞ ይቐትል። ኣብ ዜና ርኢኹሞ ትኾኑ፣ ኣብዚ ኣክሳይ ኣንቢበያ ኣነ። ደሓር ካብቲ ዝቐተሎ እቶም ሰለስተ ግን ብጌጋ ይቀቲልዎም። ሰለስተ ሰብ ብጌጋ ቀቲሉ፣ ንጹሃት ከለዉ ተጋጊ ቀቲልዎም። ደሓር ክዛረብ ከሎ ሲ ቀቲለዮም ግን እሞ ትጠዓስ ዶ ኢሎሞስ ኣይጠዓስን እየ ይብል። ሕልናኻ ከኢሎምስ ሕልናይ ምንም ጽሩይ እዩ ኢልዎ። ምኽንያቱ ሕልንኡ በዚ ብቕትለት ተዓሊሙ እዩ። ምቕታል ንዕኡ ኣብ ሕልንኡ ንጹህ እዩ ምዃኑ እዩ። ሰለስተ ንጹሃት ቀቲሉስ እቶም ካልኦት ብገንዘብ ስለ ዝቐተሎም ብገንዘብ ተዋሂቡ እዩ። እቶም ካልኦት ግና ተጋጊኡ ዘይበልዎ ከለዉ ቀቲልዎም። ወላ ምቕታሎም ሲ ኣይጠዓስን ኢሉ። ሕልንኡ ኸዓ ንጹህ እዩ። ዝገርመኩም ሰብ እቲ ሕልናና እንዕለመሉ መዐለሚ ንሱ እዩ ውሳኔ ዘለዎ። ስለዚ ድማ ኢና ሓንሳብ ሓንሳብ ዘይስማዓና፣ ኣብ ክንደይ ክፍኣት ኣቲና ከለና፣ ኣብ ክንደይ ጨምለቕለቕ ኣቲና ከለና ወላ ንጹሃት ዘለና ይመስለና። ኢንፋክት ንዳፈር። ሰባት ከረድኡና ኣይክእሉን እዮም። ምኽንያቱ ኣነ ቁኑዕ ዘለኹ ብናህና ፐርስፔክቲቭ ስለ ንሪኦ፣ ብናህና መነጽር ስለ ንሪኦ ዘለና፣ ኣነ ቁኑዕ ኣለኹ፣ እሱ ቁኑዕ ኣሎ፣ መን ደኣ ጌገኛ? እስከ ኣብነት ክበኩም እየ። ሰብኣይን ሰበይትን ተኳርዮም ንበሎም። ክትዓርቆም ትኸይድ። ክልቲኦም ቁኑዓት ኮይኖም ጸንሑኻ። እሱ እዩ ትብለካ። መን ተጋጊዩ ዳ ኣነ ጋሻ? ንሱ እሱ እዩ ንሳ ይብላ። ምኽንያቱ ክልቲኦም ሓዲኦም ዝስበር ዘየለ። ኣነ ተጋግየ ዝኸውን ኣብዚኣስ ኣነ ተጋግየ፣ ኣነ ወዲቐ፣ ናተይ ድኻም እያ ተዝብሉ ንደገ ይመወፁን ማለት እኮ እዩ። ነገር ግን ክልቲኦም ነናቶም ፐርስፔክቲቭ ዝርእይዎ እንታይ ይመስለኩም? ናቶም መዕቀኒ ኣለዎም። ቃል ኣምላኽ ተዝኾኑ መዕቀኒኦም ኣብ ቃል ኣምላኽ ምተፈወሱ። ስለዚ ኣየናዮም በደለኛ ምዃኑ ክትረኽቦ እኳ ሽግር ይኸውን። ምኽንያቱ ክልቲኦም ቁልዓት ኣለዉ። ቅዱሳን፣ እምበኣር መዕቀኒ ጽድቂ ናህና ክርስቶስ እዩ ኣሕዋተይ። ርእስና ሕልናና ብቓል ኣምላኽ ንሕጸቦ። ብተመኩሮና ኣይኮነን፣ ብናባሓጎና ኣይኮነን፣ በተዓባብያና ኣይኮነን። በዝን ብቓል ኣምላኽ ጌርና ተሓጺብናዮ። ኩሉ መዓልቲ ንቓል ኣምላኽ ክንምለስ ቀሊል እዩ ኣሕዋተይ። ክንብድል ከለና መጽሓፍ ቅዱስ፣ እቲ መንፈስ ቅዱስ በቲ ቃሉ ገይሩ ክረትዓና እዩ። ንኣምላኽ ከይንብድሎ ገለ ከይብደልናዮ ከለና እንታይ ክገብር እዩ? ክሕዘና እዩ። ቃል ኣምላኽ ግን ኣብ ልብና ክነዓቑሮ ይግባኣና ኣሕዋተይ። ሓንሳብ ሓንሳብ ክርስትያን ዶ ከም ዝገብር እዩ ኢልና ተገሪምና ንፈልጥ ዶ? ሰብ ዘይገብሮ ነገር ክንገብር ከለና ንርኢ። ሰብ ፈጺሙ እሞ ኸዓ ሕልናና ይስምዓና፣ ውፅእ ኢልና ኸዓ ኣብ ቤት እግዚኣብሔር ኣእዳውና ሓፍ ኣቢልና ነምልኽ። እንታይ ደኣ ገይረ እየ ትብል። ሕልናኻ ተበላሽዩ ኣሎ ማለት እዩ። ሕልናኻ ቁኑዕ የለን ማለት እዩ። ርእስኻ ምስ ቃል ኣምላኽ እምበኣር ኩሉ መዓልቲ ቃል ኣምላኽ ጌርካ ርእስኻ ሕጸቦ። ንቃል ኣምላኽ ዝመስል ህይወት ተሊካ ኮይኑ ካብቲ ቃል ክትጎድል ከለኻ ክትጉህ ክትጅምር ኢኻ። መንፈስካ ክጉህ እዩ። ምስ ጓሃኻ ክትምለስ፣ ክትጠዓስ፣ ክትንሳሕ፣ ናብቲ መገዲ ኣምላኽ ክትምለስካ ቀሊል ይኾነልካ ሓወይ ሓፍተይ። መጽሓፍ ቅዱስ ዝጉህዩ ክብል ከሎ ቃል ኣምላኽ ንምንታይ ኢና ንጉሂ? መጀመርታ ክርድኣና ዘለዎ ዘጉህየና ምኽንያት ሓጢኣት ናህና ንመንፈስ ቅዱስ ስለ ዘጉህየ እዩ። ነቲ ንመዓልቲ ምድሓን ተሓተምኩምሉ ናይ ኣምላኽ መንፈስ ቅዱስ ኣይትግበርዎ ብል፣ ኣይተጉህይዎ። ንሕና ገለ ክንከውን ከለና፣ ክንዕምፅ ከለና፣ ክንብድል ከለና፣ ክንሓሚ ከለና፣ ክንጸልእ ከለና፣ ክንቅየም ከለና መንፈስ ቅዱስ ይጉሂ። ንመንፈስ ቅዱስ ዘጓሃዮ ዘየጉህየና እንድሕር ኮይንና ዓና ጎይታ ተሓቢኡ ክነብዕ ከሎ ንስሕቕ እንድሕር ኮይንና፣ ዝገርመኩም ዝስማዓና ንዓና ክስማዓና ዘለዎ እግዚኣብሔር ክጉህ ከሎ ክንጉህ ኣለና። መጽሓፍ ቅዱስ ሓደ መዓልቲ ጎይታ ኣብ ቤት መቕደስ ምስ ኣተወ ከሽርፉ ክሸጡ ገለመለ ምስ ረኣየ፣ መጽሓፍ ቅዱስ ጎይታ ድማ ብለና ከምቲ ጽሑፍ ቅንኣት ቤትካ በልዓኒ ከም ሓዊ ልክዕ በግ ኣቢልዎ በትሪ ኣልዒሉ፣ ዝገርመኩም ጨጉራፍ ኣልዒሉ እዞም ኩሎም ከውፅኦምን ክድንክሎምን ከሎ እቲ ናይ እግዚኣብሔር ኣብ ሰማያት ዝስምዖ ዘሎ ስምዒት ብስጋ ይገልጾ ነይሩ። እግዚኣብሔር ኣቦ ኣብ ዝፋኑ ተቐሚጡ ኣብ ውሽጡ ዝነበረ ስምዒት ጎይታ የሱስ ብስጋ ገሊጽዎ። ኣሕዋተይ፣ ናህና ውድቀት ንሓውኻ ክትዕምጾ ከለኻ ጎይታ ይጉሂ። ንሓፍትኺ ክትጸልእያ ከለኻ ጎይታ ይጉሂ። ዝጉህዮ ይኹን ከሎ እምበኣር ኣቦ ዘጉህዮ ከጉህየና ይግብኦ። ሓደ መዓልቲ ዳዊት ደስ ዝብለኒ ምስዚ ኩሉ ድኻሙ ኣብቲ ኣዳራሽ ቤት መቕደስ ኮይኑ እንታይ ኢሉ ይብለና? እዚ ናይ እግዚኣብሔር ታቦት ኣብ ቴንዳ ኣብዚ ድኳን ኮፍ ኢሉ ኣነ ኸዓ ኣብ ኣዳራሽ ኮፍ ኢለ ኣብ ልቡስ ጉህዩ ይብለና። ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም። ናታን መጺኡ ንስኻ ይስራሕ ኣነ ክሰርሓልካ እየ ኢሉ እግዚኣብሔር። ዝጉህዩ ምጽንናዕ ይረኽቡ ኣሕዋተይ። በቲ ዕዮ ኣምላኽ፣ በቲ ናይ እግዚኣብሔር መገዲ፣ በቲ ናይ እግዚኣብሔር ሓሳብ ዝጉህዩ ይርኢ እሞ ድኻም ናይ ሰብ ይስምዖም፣ ጾር ናይ ሰብ ይጽሮም፣ ብናይ እግዚኣብሔር ሓሳብ ይጉህዩ። እግዚኣብሔር ክጉህ ከሎ ይጉህዩ። ኣይሓሚን እዮም፣ ሓሳብ ኣምላኽ ግን ይሓስቡ። እምበር እግዚኣብሔር ይጉህዩ ኣሕዋተይ። መንፈስ ቅዱስ ስለ ዝጉህይና ንጉሂ። ናይ ብሓቂ ወለድና ነፍቅሮም ተኮይንና፣ ኣቦኻ ተፍቅሮ ተኮይንካ ኣቦኻ ክጉህ ከሎ ትጉሂ ምስኡ። ዶ ኣለኹም? ሓደ ኣቦ ብውሉዱ ዘይተሓጒሱ ጉህዩ። ወዱ ኮይንካ ንስኻ ከ እንታይ ትኾን ምስኡ? ትስሕቕ ዶ? ኖ፣ ኖ፣ ናይ ኣቦኻ ጓሂ እምበር ይስማዓካ፣ እቲ ጉሂ። ባዕልኻ እንተኾንካ ከ ክትጉህ ግባእካ፣ ዘይምጓሂካ። ዝገርመኩም፣ ንእግዚኣብሔር ዘጉህዮ ከጉህየና ይግብኦ። ኣብዚ ግን መንፈስ ቅዱስ የጸናንዓና። ዝገርመኩም፣ በቲ ንርእስና ካብ ኣምላኽ እንጸናንዓሉ ምጽንናዕ፣ ነቶም ኣብ ጸበባ ዘለዉ ኩላቶም ንክነጸናንዕ ምእንቲ ክከኣለናስ፣ ብጸበባና ዘበለ ዘጸናንዓና ንሱ እዩ። ዝገርመኩም፣ መንፈስ ቅዱስ ክንጉሂ ከለና የጸናንዓና። ዝገርመኩም፣ ንኣምላኽ በቲ ሓጢኣትና ክንጉሂ ከለና የጸናንዓና። ካልኣይ እንጉህየሉ ምኽንያት ድማ፣ ሰባት ክዝንብሉ ከለዉ፣ ክሓጥኡ ከለዉ፣ ክወድቁ ከለዉ፣ ክደኽሙ ከለዉ፣ ንእግዚኣብሔር ኣቦን ንወዱን ክብድልዎም ከለዉ ንጉሂ። ዳዊት እንታይ ኢሉ? ሕግኻ ኣይሕለውን እዩ እሞ፣ ኣዒንተይ ወሓዚ ማይ የፍስሳ ኣለዋ ኢሉ። ምኽንያቱ ሰባት ንቓል ኣምላኽ ጥሒሶም ክኣትዉን ክወጹን ከለዉ ምስ ረኣዮም የዒንቱ ይነብዕ። ንቓል ኣምላኽ ክርገጽ ከሎ፣ ቃል ኣምላኽ ክስበር ከሎ፣ ቃል ኣምላኽ ዘይምእዛዝ ክህሉ ከሎ፣ ቅዱሳን ይነብዑ፣ ይበኽዩ፣ ይጉህዩ። መንፈስ ቅዱስ ግን የጸናንዓካ። ሰባት ንቓል ኣምላኽ ክዕምጹ ከለዉ ንጉሂ። ሓደ መዓልቲ ጳውሎስ ኣብ ሓድሽ ኪዳን ጠቒስዎ ኣሎ፣ ከምቲ ብዛዕባኦም ብዙሕ ሳዕ ዝበልኩኹም ኢሉ፣ ሕጂ እውን እናበኸኹ እብል ኣለኹ። ብዙሓትሲ ጸላእቲ መስቀል ክርስቶስ ኮይኖም ይመላለሱ ኣለዉ። እናበኸኹ ዝበኸየሉ ዘሎ ምኽንያት እቶም ኣመንቲ እዮም። ብዛዕባ ኣመንቲ እዩ ዝዛረብ ዘሎ፣ ገርመኩም። ሕጂ እውን ከምቲ ብዙሕ ሳዕ ዝበልኩም፣ ሕጂ እውን እናበኸኹ እብለኩም ኣለኹ። ምኽንያቱ ጸላእቲ መስቀል ኮይኖም ከይተረድኦም ኣንጻር መስቀል ይኣትዉን ይወጹን ኣለዉ። ስለዚ ይነብዕ ኣለኹ። ንጉሂ። መስቀል ክርገጽ ከሎ ንጉሂ። ቅዱሳን ክወድቁ ከለዉ ንጉሂ። መንፈሳዊ ጓሂ ዝብለኩም ኣለኹ። ከም ኣምላኽ ንጉሂ። ንጸልኦም ዘይኮነ ግን ንጉሂ። ቃል ኣምላኽ ኣይተሓለወን። ከም ቃል ኣምላኽ ደው ኣይበልናን። ደኺምና፣ ወዲቕና። ንጉሂ። ንእግዚኣብሔር ዘጉህዮ የጉህየና። ሓንሳብ ሓንሳብ ማሕበር ክትደክም ከላ ንጉሂ። ኣሕዋት ክደኽሙ ከለዉ ንጉሂ። ክወድቁ ከለዉ ንጉሂ። እግዚኣብሔር ስለ ዝጉሂ ንጉሂ። ንጸልኦም ኣይኮናን፣ ንድርብዮም፣ እግዚኣብሔር ግን ይጉሂ። ውድቀት ናይ ሓደ ሰብ ዘይደሊ ኣምላኽ ኣሎ ኣሕዋተይ። ጳውሎስ ንሰብ ቆሮንጦስ እንታይ ኢልዎም? ሓደ ኣብ ማእከሎም ሓጢኣት ክገብር ምስ ነበረ፣ ንስኻትኩም ኢልዎም፣ ኣይጎሆኹምን ኢሉ። ኣብ ማእከልኩም ሓጢኣት እናተፈጸመ ከሎ ኣይጎሆኹምን ኢሉ። ሓጢኣት ከጉህየካ እዩ ዝግብኦ። ተሓምዮ፣ ትጸልኦ፣ ትደፍኦ፣ ትደርብዮ፣ ትጉሂ። ሓጢኣት ክኸውን ከሎ ትሽፍነሉ ኣይኮንካን። ተሓበር ኣለኻ ምስኡ ማለት እኮ እዩ። ዓመፅ ክኸውን ከሎ ኣብ ማእኸል ማሕበር ገለ ሰብ ካብቲ መገዲ ኣምላክ ክወፅእ ትጉሂ። ኣብ ማእኸል ማሕበር ኣማኒ እንድሕር የመንዝር ኣሎ ኮይኑ ትጉሂ። ውኽሲ ሓወይሲ ኣመንዚሩ ወዲቑ ትጉሂ። እግዚኣብሔር ዘቆንዝዎ የቆንዝወካ። ከይፈልጥዎ ንኸባኽበሉ እግዚኣብሔር እኳ ናይ ሰብ እንታይ ገደሰና? ኣምላኽ ብንጽህናን ብቅድስናን እዩ ዝምለኽ ኣሕዋተይ። ስለዚ እምበኣር ናይ ሰብ ድኻም ንጸሎ ነቲ ሓወይ ግን እግዚኣብሔር ስለ ዝጉህየ ሓሳብ ኣምላኽ ስለ ዘለና ሓሳብ ክርስቶስ ስለ ዘለና ንኣምላኽ ዘጉህዮ የጉህየና። ሰባት ክደኽሙ ከለዉ፣ ሰባት ክዕምፁ ከለዉ፣ ሰባት ንጉሂ። ከምኡ ዝጉህዩ እምበኣር ምጽንናዕ ክረኽቡ መንፈሳዊ ጓሂ ዘለዎ። ስጋዊ ጓሂ ከይመስለኩም፣ ስጋዊ ጓሂ ናብ ሞት እዩ ዘብጽሕ። መንፈሳዊ ጓሂ ግን ናብ ንስሓ የምጻካ ኢሉ ቃል ኣምላኽ። ስጋዊ ጓሂ ይኮነን መጽሓፍ ቅዱስ ዝዛረብ ዘሎ። ጓሂ ከም ፍቓድ ኣምላኽ እዩ ዝዛረብ ዘሎ። ጓሂ ከም ፍቓድ ኣምላኽ ክህሉ ከሎ ንምድሓን ዝኸውን ዘይዝጠዓሰሉ ንስሓ የምጽእ ኢልዎ። ጓሂ እዛ ዓለም እዚኣ ይዛረብ የለኹን። ገለ ስለ ዝሞቶ፣ ገለ ስለ ዝጠፍኦ፣ ገንዘብ ስለ ዝሰኣነ ዝሓዝኖ ኣይበልኩን። እዚ ግን ጓሂ ከም ፍቓድ ኣምላኽ። ጓሂ ከም ፍቓድ ኣምላኽ ኢሉ ቃል ኣምላኽ ዘይትጠዓሰሉ ንስሓ የምጽእ። ምናልባት እዚ ጓሂ ዝብሎ ዘለኹ ከይጠቐስክዎ ክሓልፎ ኣይደልን። ጓሂ በይኑ ይብል የለኹን። ቃኤል ሓጢኣት ምስ ገበረ ብጣዕሚ ጉሂ እዩ። ንኣቤል ሓዉ ቀቲልዎ፣ ብቕንኢ ብኻልእ ቀቲልዎ፣ ብድሕሪኡ ጉህዩ። ቀደሙ ክቐትሎ ከሎ ከም ዝበልኩኹም ቃኤል እግዚኣብሔር ትኽክል ገይሩ ነጊርዎ እዩ። ሓጢኣት ይቃጸወካ ኣላ እሞ ሰዓራ ኢልዎ። ከይትወድቕ ኢልዎ፣ ኖ በላ ኢልዎ። ቃኤል ግን ብምርጭኡ ብድሌቱ ክቐትሎ መሪጹ ማለት እዩ። ደሓር ምስ ቀተሎ ድማ መጽሓፍ ቅዱስ ቃኤል ከኣ ንእግዚኣብሔር በሎ፣ በደለይ ክጸሮ ዘይከኣለኒ ዓብዪ እዩ ኢልዎ። ጉህዩ። ዘዝረኣየኒ ኩሉ ክቐትለኒ ኢሉ። ጽቡቕ ምጉሃዩ ክምለስ ግን ነይርዎ። ቃል ኣምላኽ ተሪኢኹሞ፣ ቃኤል ድማ ካብ ገጽ እግዚኣብሔር ወጸ ኢኹም ተንብቡ ብድሕሪኡ። ወጺኡ ድማ ከተማ ሰርሐ፣ ብስም ወዱ ድማ ሄኖክ ኣውጽኣላ ኣለና። ዝገርመኩም፣ ቃኤል ካብቲ ናይ እግዚኣብሔር ህላውነት ሕቑኡ ንኣምላኽ እናሃቤት ጉሄ ኣለኹ፣ ጉሄ ኣለኹ እናበለ ከይድ። ብሓጢኣትና ሓንሳብ ሓንሳብ ጉሄ ኣለኹ፣ እዛ ዝገበርክዋ እኮ ጌጋ እኮ እያ ንብል። ሓደ ታሪኽ ዘንበብኩዎ ናይ ብሓቂ፣ ብፍላይ ንኩላህና ንዓናስ ምሳና ዝኸይድ ነገር እዩ ዝገርመኩም። ኣብ ለንደን እዩ እንታይ ገይሩ ኢሎሞ፣ ሓደ በዓል ታክሲ ብላክ ካብ ድሕር ሰብኣይ ኢሎሞ፣ ኣማኒ እዩ። ሕጂ ሓደ ጋሻ ቱሪስት መጺኡ፣ ቱሪስት መጺኡ ኣብዚኣ ቦታ ኣብጽሓኒ ኢሉ፣ ዝፈልጦ ይብሉን እቲ ጋሻ፣ ዝፈልጦ ከም ዘይብሉ ምስ ረኣየ፣ ምስ ፈለጠ፣ ንዓ ሕራይ ተሰቐል ኢልዎ። ሒዝዎ ብሂትሮ ገይሩ እንታይ ትገብር ኣላ ማለት እዩ? ትቆጽር። ኮለል ኣቢሉ እዛ ቀረባ ርሑቕ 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 ቦታ ኣብጺሕዎ። ብድሕሪኡ ክወርድ ከሎ ሽዑ ልቡ ወቒዕዎ። ሕጂ ሕሳብ ተበሎስ ብዙሕ ገንዘብ ሓይትዎ ሂብዎ ከኣሱ ከምኡ መሲልዎ ለንደን ከምኡ ኢሉ ከምኡ ከኣ እዩ። ዳሕራይ ግን ምስ ሓዘንተን ገንዘብ ምስ ልቡ ወቒዕዎ ጉህዩ እንታይ ዝገበርኩ ኢሉ ውርድ ኢሉ ንዓ ንዓ ጽናሕ ጽናሕ ኢልዎ። እዚ ዝገበርክዎ በደል ኢልዎ፣ ሓጢኣት እየ ገይረ ኢልዎ። ሕጂ ጉህዩ ጥራይ ኣይኮነን፣ እተን ዝኸፈልካኻን ኩለን ገንዘብ እንካ ኢልዎ። ሪኢኹም፣ ምስ ተነስሐ ሕጂ ኣብ ምግቢ እንዳኸደ ወለ መዓልቲ እኮ ዝገበርክዎ ኣይኮነን ኢሉ መሊስሉ። ነዚ ወዲ እኮ ዓሚፀ እየ እናበለ። ሕጂ እንታይ እዩ? ምጉሃይ በይኑ እኹል ከይመስለኩም፣ ምስ ጉሃና ንምለሰሉ ማለት እዩ። ካብቲ መገዲ ኣምላኽ ተሓፂርና፣ ካብቲ ሓሳብ ኣምላኽ ተሓፂርና ንጉሄሉ ምሽ ንምለሰሉ ሽዑ። ሕቆና ሂብናዮ ካብ ገጽ ኣምላኽ እናወጻና ከለና ግን ሕማቕ እኳ ነይረ፣ በዲለ እኳ ተበልና ኣምላኽ ከምኡ ዓይነት ነገር ኣይኮነን። ኢንፋክት ካብኣ ትሓይሽ ኣብ ዕብራውያን ምዕራፍ 12 ጠቒስዋ ኣሎ ጸሓፋይ፣ ከምቲ ብሓደ ብልዒ ብኹርንኡ ዝሸጠ ኤሳው ኢሉ። ኤሳው ብኹርንኡ ሸይጡ፣ ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ ኢሉ። ብዛዕባ ኣመንቲ ይዛረብ ዘሎ። ሓደ እኳ ኣመንዝራ ወይስ ርኹስ ከይከውን ተጠንቀቑ። ንሱ እውን ኢሉ ጸኒሑ እኳ በረኸት ክወርስ እንተደለየ ብንብዓት እናደለየ ክነሱስ ንንስሓ ስፍራ ኣይረኸበን እሞ ከም እተደርበየ ትፈልጡ ኢኹም ኢሉ። ዝገርመኩም ኤሳው ነታ ብኹርነቱ ምስ ሸጣ ተጣዒሱ። ቃል ኣምላኽ ይበኪ ነይሩ ኢልዎ። ብኽያት በይኑ፣ ምጉሃይ በይኑ እኹል ኣይኮነን። ምስ ጓሃና ክንንሳሕ፣ ክንምለስ፣ ኣተሓሳስባና ክንልውጥ፣ ከምቲ ቃል ኣምላኽ ክንነብር እግዚኣብሔር ዝደልየና ኣሕዋተይ። ክርስትና እምበኣር ሰላምና ዝጉህዩ፣ መብዛሕትኡ እዋን ሰላምና ተወሲዱ ዘይንሕጎስ ዘለና። ከምቲ ዝግባእ እግዚኣብሔር ዝደለዮ ዓቐን ሓጎስ ኣብ ልብና ዘየለ። ንበልዕ እሞ ኣይንጸግብን፣ ንኽደን እሞ ኣይንመውቕን። ብዙሕ እናሃለወናስ ኣይንሕጎስን፣ ኣብ ውሽጢ ዲፕ ሓጎስ ዘይብልና ባዶነት ይስምዓና። ክርስቶስ እናሃለወናስ ባዶነት ክስምዓና፣ ገለ ደኣ ከይህሉ ኣብ ውሽጥና ሒዝናዮ ንኣቱን ንወፅን ነገር ክህልወና። ክርስትና ኣሕዋተይ፣ ክርስትያን ከም ስሙ ሰዓቢ ክርስቶስ እዩ። ስለዚ እምበኣር ንክርስቶስ እናጠመትና ገለ ክንደክም ከለና ሓላፍነት ንውሰድ። ኣነ እየ ደኺመ፣ ኣነ እየ ደኺመ ዝኸውን፣ ሰሚዕኩም ዶ ኣለኹም? ኣነ እየ በዲለ ዝኸውን ተንብል፣ ኣነ እየ ተጋግየ ዝኸውን። ለንቅነ ኣብዚ እንታይ ዝበሃል ዝለጠፍዎ ክሪኦ ከለኹ ሓንቲ ጽብቕቲ ምሳሌ ርእየ። ሓደ መንእሰይ ሲ ነብኡ ንሓንቲ ጎርዞ ክምርዓዋ ከም ዝደለየ ክነግሮ መጺኡ። ሕጂ እንታይ ኢልዎ? ኣቦ ክምርዖ ደልየ ኢልዎ። እቲ ሰብኣይ ምልስ ኣቢሉ ከዓ እንታይ ኢልዎ? ገለ ከይመለሰ ተጋጊኻ ኢኻ እሞ ተጋግየ በል ኢልዎ። እሱ ከዓ ብዛዕባ እንታይ ኢልዎ? ተጋጊኻ ኢኻ ተጋግየ በል ኢልዎ። ብዛዕባ እንታይ? ደሓር እቲ ኣቦኡ ምስ ከረሮ ስቕ ኢሉ ሕራይ ተጋግየ ኢልዎ። ሕጂ ጽቡቕ ኣለኻ ክትምርዖ ትኽእል ኢኻ ኢልዎ። እንታይ ማለት እዩ ይመስለኩም? ኩሉ መዓልቲ ክትእመን ድኻምካ፣ ኣነ ጥራይ እየ ቅኑዕ ዘለኹ ከይበልካ ክትእመን፣ ተጋግየ ኣለኹ፣ ኣነ እየ በዲለ፣ ኣነ እየ ዝኸውን በዲለ፣ ኣነ እየ ደኺመ ዝኸውን ኣብ ዝብሉ ክልተ ኣሕዋት ኣይበኣሱን እዮም ዝገርመኩም። ምኽንያቱ ኣይጋጨውን ዘይኮነስ ኦልረዲ ግን ኣነ እየ በዲለ፣ ኣነ እኳ እየ በዲለ፣ ኣነ እባ ኸውን። ኣዕሩኽ እንተኾኑ፣ ጎረባብቲ እንተኾና፣ መሓዙት እንተኾና፣ ኣመንቲ ኮይኖም፣ ኣዕሩኽ ኮይኖም ንዘመናት ክኸዱ ዝኽእሉ፣ ከይተፈላለዩ፣ እናተፋቐሩ፣ ኩሉ መዓልቲ ሓጢኣቶም ዝእመኑ እንድሕር፣ ኣነ ደኺመ፣ ኣነ እባ ደኺመ ዝብሉ እንተኾኑ። ዘይኮነ ቁሩብ መዓልቲ ሪኦም እሞ፣ ክደዋወሉ ትሪኦም እሞ፣ ወይ ዞም ክፍ ደስ ይብሉኻ፣ ደሓር ከዓስ ሰሜን ደቡብን ይኸዱ። ምኽንያቱ ኣብቲ ባህሪኦም ሰላም ይበሃሃሉ እዮም፣ ከም ክርስትያን ግን እንታይ እዩ ዝገርመኩም፣ ኣነ በዲለ ክብሉ ፍቓደኛታት ኣይኮኑን። ኩሉ መዓልቲ ንሱ እባ፣ ንሱ እዩ፣ ንሱ እዩ፣ ንሱ እዩ ተልካ ደኣ እሞ፣ ኣበይ ገርም፣ ኣነ በዲለ፣ ኣነ ደኺመ፣ ኣነ ሓጺረ ተልካ፣ እንታይ ኣለዋ እዚኣ ገርመኩም? መን ረስዖ እስከ ንሰብ፣ ኣነ በዲለ ዝኸውን፣ ደኺመ ድኹን፣ ኣነ ድኸውን ተይሉ። ኣነ እባ በዲለ እዩ ዝብል ሓደ ኸዓ። ቅዱሳን፣ ክንጉህ ጥራይ ዘይኮነ ክንምለስ ክንሓስ፣ ኣብ ልብና ከም ተረታዕና፣ ኣብ ልብና ናይ እግዚኣብሔር ጽድቂ እናሓሰብና ክንምለስ። ዝጉህዩ ምጽንናዕ ክረኽቡ እዮም ኢሉ ጎይታ። ዝጉህዩ ሓጎስ ኣለዎም፣ ብፁዓን እዮም ኢሎም፣ ሰላም ኣለዎም፣ ዝፈስስ ሰላም ኣለዎም፣ ዝፈስስ ሓጎስ ኣለዎም፣ ንሓጢኣቶም ሸለል ዘይብሉ። መለክዒ ቃል ኣምላኽ ዝፈልጡ፣ ንቃል ኣምላኽ ኣብ ልቦም ዝዓቕርዎ እሞ ንነፍሶም ከም ቃል ኣምላኽ ዝጥንቀቑ ሰባት ሰላም ኣለዎም ኣሕዋተይ። ሎሚ ቅዱሳን እምበኣር ንድኻምና ክንጉህ ይግብኣና፣ ክነመኻን ይግብኣና። ክትደክም ከለኻ ንስኻ ኢኻ ደኺምካ፣ ክትወድቂ ከለኺ ንስኺ ኢኺ ወዲቕኪ። ብውሳኔኻ ኢኻ ደኺምካ። ኣብ ህይወት ዝረኽበካ ሕልኽላኽ ኩሉ ተሓታቲ ባዕልኻ ኢኻ። ስለዚ ንሓውኻ ኣይትጽልኣዮ፣ ንሓፍትኺ ትቀየምያ። ድኻምና ሓላፍነት ወሲድና፣ ኣነ ደኺመ፣ ኣነ ኸዓ ጎይታ ርድኣኒ፣ ንስኻ ደግፈኒ፣ ከም ቃልካ ኢልና እንተ ተሲእና እግዚኣብሔር ክርድኣና እዩ ኣሕዋተይ። ዝጉህዩ ምጽንናዕ ክረኽቡ እዮም እሞ ብፁዓን እዮም። ንጎይታ እስከ ክብሪ ዋህብዎ እሞ ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ይባርኩም። ካብ ዘለናዮ ሓፍ ኢልና እስከ ንጸሊ። ጎይታ ይባርኩም። እስኪ ንሰብ እንተ ደኣ ነቒፍናዮ ኮይንና፣ ንሓውና ንሓብትና ሓላፍነት ክንወስድ ፍቓደኛታት ተዘይኮይንና፣ እስከ ኣእዳውና ሓፍ ኣቢልና እስከ ዝጉህዩ ሓጢኣትና እስከ ክጉህየና ይግብኦ። ድኻምና ከም ዝግባእ ዘይምግልጋልና፣ ከም ዝግባእ ዘይምግልጋል ድኻምካ እዩ፣ ድኻምኪ እዩ፣ ድኻመይ እዩ። እግዚኣብሔር ኣይኮነን። ሓፍትኺ ኣይኮነትን እቲ ምኽንያት፣ ንስኺ ኢኺ እቲ ምኽንያት። ሓውኻ ኣይኮነን እቲ ምኽንያት፣ ንስኻ ኢኻ። ኣነ ቅዱሳን ኣእዳውና ሓፍ ኣቢልና እስከ እዚ ዘይምዃንኩም ከጉህየና ኣለዎ። እቲ እግዚኣብሔር፣ ናይ እግዚኣብሔር ናይ ጽድቂ መለክዒ ረኣይዎ ሎማዓንቲ ኣሕዋተይ ብቓል ኣምላኽ ጌርኩም። እነማኻንዮ ብምሉኡ ንኣዳም ኣይጠቐሞን ንሄዋን ኣይጠቐማን። ካብ ቀደም ኣቦታትና ኣዳምን ሄዋንን ዘውረሱና ምክሳስ እዩ። ተመን ዶ ሰበይቲ እያ፣ ንስኻ ዝሃብካኒ እቦ፣ ንስኻ ዝሃብካኒ እናበልና ምክሳስ ኢና ለሚድና። ካብዚ እስከ ንውፅእ። ኣነ እየ ደኺመ፣ ቃልካ ኣይሰማዕኩኻን። ብሓቂ እግዚኣብሔር ምሕረት ግበረለይ። ክትዛረበኒ ከለኻ ኣየስተውዓልኩን። ሰበይተይ እንካ ምስ በለትኒ ብዘይ ምስትውዓል በሊዐያ። ወእግዚኣብሔር ምሕረት ግበር፣ ንዓይ ንሓጥእ ምሕረት ግበር፣ ከም ሳህልኻ መሓረኒ፣ ከምቲ ዓቢ ርህራሄኻ ኸዓ ኣበሳይ ደምስስ። እንሆ ኣነ ንዓኻ ጥራይ በደልኩ፣ ኣብ ቅድሚ ሰማይ በደልኩ ተበልናዮ እግዚኣብሔር ይሰምዓልና ኣሕዋተይ። እስከ ኣእዳውና ሓፍ ኣቢልና እስከ ብሓጢኣት ምምልላስ ሰላምና ዝሰረቆ ሎማዓንቲ ብዓመፅ ምእታውን ምውፃእ እንተኾይኑ፣ ኣብ ህይወትና ገለ ነገር ተሎ ኮይኑ ሎማዓንቲ እግዚኣብሔር ርድኣኒ ይጉህየሉ ኣለኹ ንበሎ እስከ። እግዚኣብሔር ኣምላኽ ጽድቂ እዩ ኣሕዋተይ። ኣምላኽ ቅድስና እዩ። ኣምላኽ ጽድቂ እዩ ኣሕዋተይ። ብቅድስናን ብጽድቅን ክንኣቱ እግዚኣብሔር ሓሳቡ። ስለዚ እምበኣር በዚ ዝኽልክለና ብምሉኡ ተሓተትቲ ባዕልና ኢና። እሞ ግለጸለይ እስከ ንበሎ። ጽድቅኻ ነቲ ናትካ ሰማያዊ ጽዋዕ እስከ ንበሎ። ነቲ ሰማያዊ ናይ ጽድቂ መለክዒ ንክርስቶስ። ዝገርመኩም በይነይ ክኸውን ከለኹ ዝዝምራ መዝሙር ኣላ። ሓንሳብ ሓንሳብ ካብ ጉባኤ ይዝምራ እየ። ምኽንያቱ ናይ ክርስቶስ ነገር ክንሪኦ ከለና ክርስቶስ መን ከም ዝመስል ረኣይዎ ኣሕዋተይ። ብጽድቁ፣ ብኣነባብርኡ፣ ብኣዘራርብኡ፣ በከያይድኡ ፍሉይ እዩ ንሱ ኣሕዋተይ። ፍሉይ እዩ ኢየሱስ። ንዕኡ ዝመስሎ የለን። ልቡ ንጹህ፣ ልቡ ትሑት፣ ምንም ዝመስሎ የብሉን ኣሕዋተይ። ኣርዑቱ ኸዓ ፈኲስ። እንታይ ትብል መዝሙር እያ ትመጽኣኒ መሰለኩም ዝዝምራ ብዙሕ ግዜ? ሕጂ መጺአ ኣለኹ ክመስለክ ትዝክርዋ ኢኹም ምሽ? ረአ እሞ ተመልከት፣ ረአ ንኹሉ ህይወተይ ንዓ ንየሱስ ዝመስል ቅዱሳን ሙሉእ ብሙሉእ ክንመስሎ እዩ ጻውዒትና። ብኹልንትናና ንዕኡ በተሓሳስባና በነባብራና ቅምጥ ኢልና ንክርስቶስ ክንመስል ኣሕዋተይ። ንኻልኦት ብሌም እናገበርና ኩስቶባ ኩስቶባ ጌራትኒ፣ ኩስቶባ ከምዚ ኮይነ፣ ንስኻ ኢኻ ደኺምካ፣ ንስኺ ኣነ እየ ደኺመ በሉ ኣሕዋተይ ክትፍወሱ። ኣነ እየ ጎዲለ፣ ኣነ እየ ሓፂረ ተልኩም እግዚኣብሔር ፈውሲ ኣለዎ ኣሕዋተይ። ነገር ግን ከተማኻንዩ እንድሕር ውዒልኩም ኩስቶባ ከምዚ ስለ ዝገበረኒ፣ ኩስቶባ ስለ ዝደፋኣትኒ፣ ኩስቶባ ስለ ተልኩም ግና እግዚኣብሔር፣ ምኽንያቱ ንስኻ ኢኻ ደኺምካ። ጎይታ ጉዳዩ ምሳኻ እዩ ሓወይ፣ ጉዳዩ ምሳኺ እዩ ሓፍተይ። እስከ ድኻምና ከም ዝግባእ ዘይምጉያይና፣ ከም ዝግባእ ዘይምግልጋልና፣ ከም ዝግባእ ዘይምንባርና ደኺምና ኢና ኣሕዋተይ፣ ወዲቕና ኢና። ካበይ ከም ዝወደቅካ ዘክር እሞ ተነሳሕ። ኣሕዋተይ፣ ህዝቢ ኣምላኽ ሓቀኛ ንስሓ እንተነሲሑ፣ ንስሓ ዝንሳሕ ሰብ ሰላሙ ፍንድቕ ይብል። ኣሕዋተይ፣ ኣስተባሂልኩም ዘለኹም? ተነሲሕኻ ምስ ወዳእኻ ዘሎ ሓጎስ፣ ምኽንያቱ ዝጉህዩ ምጽንናዕ ክረኽቡ እዮም እሞ ብፁዓን ሕጉሳት ብሩኻት እዮም ኢልዎም ቃል ኣምላኽ። ስለዚ እምበኣር ንጉሃይ እስከ፣ እስከ ንጉሃይ፣ እስከ ጉሃዩ ብሓጢኣትና እስከ ንጉሀ። ክዳንኩም ኣይኮነን፣ ልብኹም ቅደዱ፣ ተመለሱ። ኣከያይዳኹም ተመለሱ፣ ኣዘራርባኹም ተመለሱ፣ ኣነባብራኹም ተመለሱ ይብል ኣሎ መንፈስ ቅዱስ። ክንኩላህና እስከ ኣሕዋተይ ተመለሱ። እግዚኣብሔር ከም ቃሉ እተው ውፁ፣ ሰላምኩም ክሕሎ እዩ። ንረሲኣን ሰላም የብሎምን፣ ጻድቃን ግና ሓጎስ ኣለዎም ኣሕዋተይ። ጽድቂ ኣምላኽ እዩ ዘሎ ኣብ ህይወትና ኣሕዋተይ። ጻድቕ ከም ሽደን ኣንበሳ ይሰብዕ፣ ረሲእ ግና ዝጎዮ ዘይብሉ ይሃድም። ሎሚ ስንባደና፣ ፍርሃትና ብምሉእ፣ ኢንሴኩሪቲ ብምሉእ ሓጢኣት ኣለዎ ኣሕዋተይ። ቃል ኣምላኽ እንታይ ኢሉ? ኣታ እንግሊዝኛ ዘላ ቃልሲ እንታይ ኢሉ? A man of integrity sleeps securely። ዝገርመኩም ንጹህ ሰብሲ ገለ ስክፍታ ዘይብሉ እዩ ዝድቅስ ኢልዎ። ስለዚ እምበኣር ብሓጢኣትና፣ ብኣከያይዳና፣ ብናብራና ጎይታ እስከ ክርዳኣና ኣሕዋተይ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ኣምላኽና ኣምላኽ ሰላም እዩ ኣሕዋተይ። ኣምላኽና ኣምላኽ ሓጎስ እዩ። እዚ ኩሉ ንብሎ ዘለና እግዚኣብሔር ሰላም ኣምላኽ ኣብ ህይወትና ክርአ ኣሕዋተይ። ምንም እኳ እንተዘይሃለወና ኣእምሮ ዝሓልፍ ሰላም ምሳና ክኣቱን ክወፅእን ከሎ ክንሪኦ ኢና። ገንዘብ ኣይሃለወና፣ ንብረት ኣይሃለወና፣ ሰላሙ ግን ዝውሕዝ ሰላም ክህልወና እዩ። ሰባት ዝርእይዎ፣ ዝገርምኩም፣ ዝጭበጥ ዝድህሰስ ሰላም፣ ሰላም፣ ሰማያዊ ሰላም፣ መለኮታዊ ሰላም ኣብ ህይወትና ክንለማመድ ኢና ኣሕዋተይ። ዘገርም ሰላም፣ ኣእምሮ ዝሓልፍ፣ ተኣሲርካ ከለኻ ኣብ መቑሕ ተሓጎሱ ዘብል፣ ተኣሲርካ ከለኻ ኣብ መቑሕ ኣሕዋተይ ኣጆኹም ትብል ንርእስኻ። ምኽንያቱ ሰላምካ ኣእምሮ ሰባት ዝሓልፍ ሰላም ኣሎ ምሳኻ ሓወይ። ሎሚ ቅዱሳን እንፈርሃሉ ምኽንያት ገለ ስለ ዘለና እዩ። ስለዚ እምበኣር ኣሕዋተይ ንጉሃየሉ፣ ንመለሰሉ። ሰላም ኣምላኽ ኣብ ህይወትና ዘገርም እዩ ኣሕዋተይ። ጎይታ ነመስግነካ ኣለና። ጎይታ ሎሚ ምስቲ ናትካ ናይ ጽድቂ መለክዒ ምስኡ ርእስና ንዕቅን ኣለና። ምስ ኣሕዋትና ኣይንሪኣን፣ ምስ ኣሓትና ኣይንወዳደርን። ምሳኻ ግን እግዚኣብሔር ገጽካ ክንጥምት፣ እግዚኣብሔር ናብ ቅድስናኻ ገጽና ንጥምት ኣለና። እግዚኣብሔር ቅድስናኻ እናረኣና እግዚኣብሔር እንሆ ንጉህ ኣለና። ከምቲ ከማኻ፣ ከምቲ ዝሓሰብካና፣ ከምቲ ዝደለኻና ዘይምዃንና። ሕጂ ድማ እግዚኣብሔር ንምለሰሉ ኣለና፣ ምሕረት ግበረልና። እግዚኣብሔር ንምለሰሉ ኣለና ንድኻምና፣ ንዘይምእዛዝና፣ ንዓመፅና፣ ንፅልእና፣ ይቕረ ዘይምባልና፣ ንሓጢኣትና፣ ንፅልእና፣ ንባእስና ንምለሰሉ ኣለና። ወእግዚኣብሔር፣ ወእግዚኣብሔር ርድኣና። ንኻልኦት ኣሕዋትና እግዚኣብሔር ምጽላምና፣ ንኣሓትና ምጽላምና፣ ኣእዳውና ምውጥዋጥና እግዚኣብሔር ምሕማይና፣ ወእግዚኣብሔር ምሕረት ግበረልና። ንምለሰሉ ኣለና ወእግዚኣብሔር። ሕጂ ግን ሓላፍነት ንወስድ ኣለና እግዚኣብሔር። ንሕና ኣብ ቅድሜኻ በዲልና፣ ንዓኻ ኢና ዝበደልና ወእግዚኣብሔር፣ ንዓኻ ኢና ዝዓመፅና እሞ ስለ ዘጓሃናካ ምሕረት ግበረልና። ወኣምላኽ ከም ሳህልኻ መሓረና፣ ከምቲ ዓቢ ርሕራሔኻ ኣበሳና ደምስስ። እስኻ ምእንቲ ክንጽዕዱ እግዚኣብሔር ብደምካ ብደም ወድኻ የሱስ ክርስቶስ ኣጽርየና። ካብ ጻዕዳ ክንጽዕዱ ምእንቲ እግዚኣብሔር ብኢየሱስ ክርስቶስ በቲ ደም ሕጸበና፣ ኣጽርየና። ወእግዚኣብሔር ሕልናና ሎሚ ምሸት ብቓልካ ሕጸቦ። እስከ ሓንሳብ እስከ ኣሕዋተይ እስከ ክንጽሊ ኢና ንእሽተይ በዚኣ። ሕልናና ቅኑዕ ሕልና ተኾይኑ ኣሕዋተይ፣ ንጹሕ ሕልና ተለና ኮይኑ ከምቲ ቃል ኣምላኽ ንጹሕ ሕልና፣